እወ፣ ሓድነትና ኣርካናትና ይተሃዲድልና። ሕራይ ይስማዕ ኣለኹ። እዞም ገለ ጎቦታት ዝለመዱ ክድይቡ ኢሎም ነቦና ተኽሉ ማዕረ ክስታይ ገይሮም። ኣነ ርእይቶ እየ ክህብ። ኣብ ናይ ሎሚ ዝነበረ ትዕዝብተይ ስማዕ ኩሉ ተስፋ ገብር ከይትድይብ በትኖም። ጋሻና ብጣዕሚ ቨሪ ኮንስትራክቲቭ ዝኾነ ኣስተምህሮ እዩ። ቨሪ ሓያል። ብጣዕሚ ኣድኒቐዮ። ከመይ ገይሩ ጸሚቑ ንኣርእስቱ ሒዝዎ መጺኡ፣ ከመይ ገይሩ ከዓ ኣቕሪብዎ። ካልኣይ ከዓ ደሐጎሰኒ ናይ ጋሻና ኣብ ሕቶታት ንሓተቲ የሰንብዶም ነይሩ። ሪግኦም ከይተፈለጦም ገለ መለታት እንድዒ፣ ገሊኹም ኣብ ድኳን ኢኹም ሰርሑ ትኾኑ፣ ገለ ምስ ዓሚል ገለ ቢዚ ትኾኑ፣ I don't know። የሰንብደኩም ነይሩ። ከምቲ ካልእ ኣጋይሽና ነዊሕ ትጽበዩ ነይርኩም ትኾኑ፣ ኣብኡ ከለኹም ካልእ ስራሕኩም ትገብሩ ትኾኑ ነይርኩም፣ ለሚትኩም ገለ። ናይ ሎሚ ጋሻና ግን ሳርፕራይዝ ይገብረኩም ነይሩ። ሪጋ ኣትያ ድያ ገለ መለታታ፣ ቤላ፣ very short and clear። እዚ ከማን ናተይ ትዕዝብቲ ዘደነቕኩዎ እዩ ናይ ጋሻና። I hope ከምኡ ዓይነት ኣጋይሽና ከምኡ ክስታይ ኮይኖም ክመጹና። ንሕና እውን ካብ ከምኡ ጽቡቕን ብዙሕን ክንመሃር ስለ ንኽእል፣ ኣነ ከም ሞደራቶር ምስ ኣመሓደርቲ ሕድሪ ጀጋኑና ሎማዓንቲ ዝወሰድኩዋ ትዕዝብቲ እያ። You know? ካልእ ኣብቲ ዝሃቦ ሓሳብ ናይ ሎሚ፣ ብፍላይ ኣብዚ ናይ ዲሲ ዝምልከት፣ ካብ ብመሰረቱ ጌጋ እንድሕር ተበጊሱ፣ ብድሕሪኡ ዝመጽእ ጌጋታት ጥራሕ እዩ። ብሕጂ ጌጋታት ናይ ዝጸብጸብናሲ መወዳእታ ክንስእነሉ ኢና ኢሉ። ኣብኡ ኣነ እውን ይሰማማዕ እየ ምስኡ። ምኽንያቱ ካብ መሰረቱ ንሓንቲ ህንጻ እንድሕር ሓደ ዱልዱል መሰረት ዘየትሓዝካያ፣ ያ፣ እንዳሰራሕካያ እውን ክትፈርሰካ ትኽእል እያ። ምሽ ግደፍ ሰሪሕካያ ተቐሚጥካ ዓመት ኣብኣ ገለ፣ እንዳሰራሕካያ ከለኻ ገና ከይተወደአት ከላ። So፣ ጌጋ ጥራሕ እዩ ክመጽእ። ዝገበርካዮ ኳልኩሌት ኣብ ጌጋ ኣንግልስ ኤን ኩርናዓት እዩ ክወስደካ። እቲ መሰረት ስለ፣ you know፣ እቲ ቁኑዕ ክስታይ ኣይሓዘን። ሕጂ ኣብዚ ብዙሕ ጋሻና ዝቐርቦ ዝነበረ ሕቶታት፣ ብመሰረቱ እቲ ነገር ጌጋ ስለ ዝጀመረሲ፣ ጌጋታት ክግበር ንቡር እዩ እንዳበለ ክስታይ ገይርዎ። ምኽንያቱ ጌጋታት ይቕጽል ከኣ ኣሎ ማለት እዩ። ግን እንተኾነ ግን፣ እድሚን እቲ ተበጊሱ ዘሎ ፈሪሱ። ክቕየር ይከኣል ኢሉ ከማን ሓደ ሓሳብ እውን ኣቕሪቡ። ኣነ እውን ካብቲ ዝረዳድኦ ምስ ጋሻና እዩ። እቲ ስልጣን ናይ ህዝቢ እንተኢልናዮ፣ ሕጂ እውን እቲ ስልጣን ናይተን ከተማታት ካብ ላዕሊ ንታሕቲ ይኮነን እቲ ስራሕ ናይ ግራስሩት እንዳይ ደኣ ካብ ታሕቲ ንላዕሊ። ሕጂ እውን እተን ከተማታት ወነንቲ ናይቲ ቃልሲ ኮይነን ነዚ ጉዳይ እዚ ብዕቱብ ሒዘን መሰረት ከትሕዞ ኣለዋን ማለት እዩ። ኣብ ስምዒት ከይኣተዋ፣ እዚ ኣብ መንጎ እዞም ከምዚ ዓይነት ብጌጋ ዝተበገሱ ሽማግለ ኣለዉ፣ ዋላ ኮሚተ ኣሎ፣ ዋላ ባይቶ ኣሎ፣ ዋላ ሴናት ኣሎ፣ ዋላ ዋትኤቨር ኮንግረስ ኣሎ ንበሎ። እዚ ግን ኣብቲ ኣበጋግስኡ ጌጋ እውን ስለ ዝኾነ ብመሰረቱ ዳግማይ ክስታይ ክግበረሉ እውን ነተን ከተማታት ዕድል ክወሃበን ኣለዎ ዝብል ርእይቶ ናይ ጋሻና ኣነ ምስኡ 100 ብ100 የሰማምዕ። ምኽንያቱ ኣብ መጠረሻ እቲ ስልጣን ናይተን ከተማታት እዩ። እዚ እዩ ካብ ታሕቲ ንላዕሊ ከብሎ ዝኽእል እንድሕር ናይ ህዝቢ ቃልሲ ኢልካዮ። በዚ ተበጊስዎ ዘሎ ብላዕሊ፣ በዚ እሱ ዝገብሮ ዘሎ ጌጋታት ብኡ ብላዕሊ ገይረ ነዘን ከተማታት ኣነ ክእዝዘን እንድሕር ትብል ኮንካ፣ ወይ መዓት ወከልቲ ሰዲድካ ዋላ ባይቶ ኣቑምካ፣ እንተኾነ ነቲ ተሪፉ ዘሎ ወይ ነቲ ዝተገብረ ጌጋታት ነቶም ሸውዓተ ዝተመረጹ ሰባት ገዲፍናሎም ኣለና ኢልካ ትወጽእ ከለኻ፣ ከማን ሓደ ካብቲ ናይ ጌጋ ናይ ስራሕ ልማዳት እዩ። እዚ እውን ሓደ ባዕሉ ካብቲ ናይ ጌጋ ናይ ስራሕ ልማዳት እዩ። ገለ ጋና ዘይተበገሳ ከተማታት ኣለዋ ወይ ብግቡእ ዘይተጠርነፋ እንዳበልና፣ you know፣ እቲ ሓላፍነት ናብተን ከተማታት ክመና ይሰማማዕ። ምኽንያቱ ኣብቲ ናይ ህዝባዊ ቃልሲ እቲ ግራስሩት እንድሕር ኢልና፣ መሰረት ናይ ግራስሩት ሎካል እዩ። ኣብ ሎካል ዘየለ ምንቅስቃስ ግራስሩት ክትብሎ ኣይትኽእልን። ኣብ ሎካል ዘየለ ቃልሲ ናይ ህዝቢ ወከልቲ ጥራሕ ስለ ዝሰደድካ፣ ካብ ታሕቲ ጀሚሩ እውን ክትብል ኣይትኽእልን ኢኻ። እዚ ሓደ ካብቲ ጌጋ እውን ብዙሕ ነገራት ጌጋ ኣሎ እንዲልዎ፣ ካብቲ መበገሲ ጌጋ ዝነበረ እውን ንጹር ዝኾነ ኣጀንዳ ዘይሓዘ ጻውዒት ናብዘን ኩለን ስቴትስ ዘምጽኦ ጸገም እዩ እዚ ሕጂ ተኣትይዎ ዘሎ ማለት እዩ። ብመሰረቱ ኣብ መጀመርታ እዚ ኣጀንዳ ኣሎ፣ ብኸምዚ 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 ክሪቴርያ ወከልቲ ስደዱ ዝብል ነተን ኩለን ስቴትስ ተሰዲድለን ነይሩ ተትኸውን ተኻቲዐናሉ። ኣብኡ ናተን መረዳእታ መቐመጣ፣ ዝውሰኽ እንተሎ ምወሰኻ፣ ክጎድል ኣለዎ ዝብል እውን ምስ ኣጉደላ ነይረን። ኣብ መጠረሽቱ እቲ ስልጣን እውን ናተን ስለ ዝኾኑ እቲ ውሳነ ነቶም ወከልቲ ዝሰድዎም ንሶም ዝወሰንዎ እዮም መልእኽቲ ሂቦም ዝሰድዎ። ኣይ ቲንክ ኣብዚ እቲ ሰራርሓ ናይ ህዝቢ ስልጣን ዝበሃል ስነ ኣምር በቲ ፖለቲካዊ ስቴትመንት ከይንጉዕፅፆ ክንጥንቀቕ ኣለና ማለት እዩ። ካብቲ ሎማዓንቲ ዝሃበና ክቡር ጋሻና ኣስተምህሮ ኣብ ሪጋ ዘለኻ ተዘይተጋግየ ባሻይ፣ ኣቦና ባሻይ ናይ ካናዳ፣ if I am right፣ ባሻይ 7፣ ባሻይ 7 and then ሰናይ ኣለኹም። ማይክ ንኣኹም። ኦኬ፣ ደሓን ማይክ ተኣብየኩም እንድያ፣ ወፂኹም እተው፣ ንፅበየኩም ንኽእል ኢና፣ ፀገም ኣይኮነን። ፈትንዋ ማይክ፣ ሰናይ ፈትና፣ ባሻይ ኣብያቶ ኣላ፣ ወፂኦም ክኣትዉ እዮም፣ ኣይ ቲንክ። ወፂኹም ክትኣትዉ ኣለኩም፣ ትሰምዑኒ እንተለኹም፣ ድሕሪ ማይክ ኣብያትኩም ቀይሕ ስለ ዝፀንሐ ከምኡ ትገብር እያ። ኣለኹ ድያ? ኖ፣ ኖ፣ ቀይሕ ኣሎ ኣብ ነብሰይ። ኦኬ። እንተለኹ ብሓደ ሓደ ግበሩለይ፣ ኣብ ዘረባይ ክቕፅል። ብዛዕባ እቲ ናይ ሜድያ ክዛረብ ደልየ ኣነ። የቐንየለይ። ብዛዕባ ናስር ዓሊ ዝተዛረቦ ብጣዕሚ እየ ተሓጒሰ። መጀመርያ ካብ ላዕሊ ክሳብ ታሕቲ ሰላም። ኣያታተይ ኩላትኩም ብሓበራ፣ ኣሕዋተይ፣ ዓበይቲ ንኣሽቱ። ብዙሕ ብዛዕባ እዚ ተነፅሎ፣ ኣብ ክእለት ዝነብሩ ናይ ሜድያ ሰባት ብዙሕ ተነፅሎ ስለ ዘጋጠመ፣ መብዛሕትና እቶም ኣብ ሜድያ ንሰርሕ ዝነበርና ኣብ ኤርትራ፣ ኣብዚ ዓዲ ምስ መፃና ከምቶም ደረፍቲ ወይ ገለ ኣይኮንና፣ መብዛሕትና ኣብ ካልእ ስራሕ ኢና ኣቲና። ሕጂ ግን ልክዕ ከምቶም ደረፍቲ ናይ ኤርትራ ሕድሪ ጀጋኑና እውን ኮንታክት ካልኦት እውን ኣብዚ ገዛ ሰንኪልና ይንብል ገለ ይንብል ንፍትሒ ንዝኸውን ነገር ክሳብ እታ ናይ መጠረሻ ዓንቀር ዘላ ትንፋስ ክንሰርሕ ኢና። እቲ ሜድያ ከዓ ኣብ ኢድና እዩ ነይሩ። ኣነ ካሜራማን እየ፣ ፒኤች ኣለኒ ኣብ ካሜራ። ኣይ ዶንት ኖው፣ ካልእ ዝሕተት ዘሎ ሕተቱኒ። ብዛዕባ ዶኩሜንት ናይ ኤርትራ ይሰርሕ ነይረ መብዛሕትኡ እዋን ኣብ ካሜራታት። ሕጂ እውን ክሰርሕ እየ ፍትሒ ስለ ዝደሊ። ዝተዓፀወ ገዛ ክኽፈት፣ እቲ ሽምዓ ዘይተወልዖ ስድራ ስውኣት ሽምዓ ክውልዖ፣ ብዓብዪ እቲ ፍታሕ ዝሰኣነ ህዝቢ ፍታሕ ክረክብ፣ ነዳዲ ከለዎ ሪጋ ዝስራዕ፣ ፊኖ ከለዎ ጾሙ ዝሓድር ህዝቢ ክርኢ ስለ ዘይደሊ። ኖ ኔም፣ ያ፣ ያ፣ ቴንክ ዩ። ኖ ኔም 12 ኣትየ ነይረ ኣንተ፣ ያ። ኣጋጣሚ ኣብ ስራሕ ስለ ዝነበርኩ ሓደ ሓደ እዋን ኣብኡ ከሎ ኦፍላይን ኣትዩ። ኣነ ሰናይ ሓደ እዋን ነጢረ ደይ ቀይሕ ወሲደ ነይረ ኣብዚ ገዛ። ብሓፈሻ ቆይታ እንድሕር ተጋጊና ማለት እዩ። ባይ ዘ ወይ ኣብ እቶም እንዳ ፅሉላት እንዳ ህግደፍ ከለና ብዙሕ ሰሪሕና እንዲና፣ ብዙሕ ስኢልና ኢና፣ ብዙሕ ቀዲሕና ኢና። ብዓብዪ ግን ታሪኽና ስለ ዝኾነ ታሪኸይ ረጊፀ ክሓልፍ ስለ ዘይደሊ፣ I'm so proud of my ታሪኸይ። ኣብ ታሪኸይ ይሕበን እየ። ዝሰረሕክዎ ቀዳማይ፣ ካልኣይ፣ ሳልሳይ ወራር፣ ዝቐድሕክዎ ወራራት፣ ክሳብ ስንክል ማለት እዩ። ሰንኪለ እውን ተመሊሰ እየ ናብቲ ዝነበርኩ ኣሃዱ። ቁሩብ ስንክልና ናይ እግሪ ኣጋጢሙ ነይሩ፣ ግን ብዙሕ ዝሕዝ ኣይኮነን። By the way, ሎማዓንቲ I'm so, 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 so proud of ወዲ ዓሊ። ብጣዕሚ ፅቡቅ ኣስተምህሮ ሂቡ፣ ሓፂር ሓፂር ብዓብይኡ፣ ታሪኹ ዝናፅል ጅግና ስለ ዝኾነ ከዓ ተሓጒሰሉ። ካብ ላዕሊ ክሳብ ታሕቲ ዘለኹም ኩላትኩም ሰናይ ሓውኩም ሰላም እብለኩም። ተሓቲትኩም ንክምልሰልኩም እየ። ዝፈልጦ ክትብትቡ እየ፣ ዘይፈልጦ ከዓ ሓታቲተ ከምፀልኩም እየ። ተዘየለ ግን ሕድሪ ጀጋኑና ቲቪ ክትገብር ዝደልያ ልዕሊ ሓሙሽተ ሽዱሽተ ሰባት ኣለና ኣብዚ። ኤዲተራት ሓድነትና። ኦኬ፣ ሶሪ፣ ኣብ ሞባይል ሓዳሽ ስለ ዝዓደግኩ ብዙሕ ኦርጋናይዝ ክገብር ኣይከኣልኩን። ሕጂ እየ ተቐቢለያ ሰዓት 6። ብኸምኡ እየ፣ ብኻልእ ኣይኮንኩን። ብኮምፒውተር ምስ ኣተኹ ክረኽበኪ እየ። ሶሪ ሓፍተይ፣ ክብርቲ ሓፍተይ። ቴንክ ዩ። በተረፈ ግን ኣብ እንዳ ዜናን ከባቢኡን ዝነበረ ብዙሕ ነገራት። ልዋመይ፣ always love you all። ብዙሕ ዘረባ ኣይክእልን እየ። ኣያና ተስፋ መሓሪ ጥፊ ሰላም በሉለይ። Love you all ንኩላትኩም ጥጥዕሙ። የቐንየለይ። ታንክ ዩ ሰናይ። ኣድ ገይረካ ኣለኹ እንደ ደሓን ምስ ሓድነትና ምስ ተራኸብካ መደብ ክንገብረልካ ኢና ኣብ ዝሓፀረ እዋን። ፕላስ ስራሕ ከማን ኣለና ክንሰርሖ እንደሊ ብሓባር። ተራኸብ እሞ ምስ ሓድነትና ተተራኺብካ ተራኺብካ ኣለኻ ምስ ኩልና ሕድሪ ጀጋኑ። ከምኡ ክንገብር ኢና ሰናይ ሓወይ። እቶም ምሳኻ ዘለዉ ብፆትካ እውን ከምኡ፣ ንሕና ከምኡ ክኢላታት እዩ ዘድልየና። ካልእ ዶኩሜንት ክኸውን ዘለዎ ነገራት እንተሎ ኮይኑ ክዝርጋሕ ዘለዎ ካልእ ካልእ ኣብኡ ክትተሓባበሩና ኔትወርክ ክትገብርዎ። ኣለኹ ዶ ምሳኻ ዶ ይበል? ኣለኻ ክቡር ሓውና ሰናይ። እወ፣ ሕጂ ሓንቲ ነገር ክነግረካ እያ። ኩሎም ሩም ሶሪ እንድሕር ኢኮ ገብረለይ ኣሎ መስለኒ። ኣነ ከምዚ ዝነበረ ታሪክ እንታይ ገለመለ ኣብ ፓልቶክ ኣይኣምንን እየ። ኣብ ግብሪ ንዓይ ለኣኸኒ ሙሉእ ካሜራ ለኣኸኒ። በቲ ትደልዮ ስኢለ ከምፀልካ እየ። ታሪኻት ብዙሕ ኩሉ ሰብ ተዛሪቡ እዩ። እዞም ንብለካ ዘለና ሰባት ብኣካል ክሳብ ኣብ ስቶክሆልም ትረኽበን ኣነ ብዙሕ ኣይዛረብን እየ። I don't need that much። ካብ ጀብሃ ክሳብ ህዝባዊ ግንባር ክሳብ ገለ ኩሉ ታሪክ ናይ ህዝቢ ኤርትራ ከም ከቢድ ይፈልጥ እየ። ዋርሳይ ኣገልግሎት ኣነ ባዕለይ ዋርሳይ እየ። ነየናይ ጉሒፈ፣ ነየናይ ጨፍጪፈ፣ ነየናይ ከብቁል ኩሉ ታሪኸይ። ሶ ነቲ ዝነበረ ታሪኸይ ኣኪበ ሕጂ ሓድሽ ታሪክ ክበግስ እየ፣ ክሰርሕ እየ ተበጊሰ ዘለኹ። እስራኤላውያን ሲ 4 ነጥቢ ገለ ሚልዮን ህዝቢ እዮም፣ ግን ኣብ ዓለም ሙሉእ ተፈርሕቲ እዮም። እንታይ እዮም እንተኢልካና ሓድነቶም ዝነበረ ዘሕፍር ታሪክ ኣለዎም። ካብኦም ክንመሃር እቲ ዘሕፍር ታሪኮም ሓቢኦም ግን ሓድሽ ታሪክ ሰሪሖም ኣለዉ። ህግደፍ ታሪኩ ዘሕቢነኒ ይኮንኩን ዝብለካ ዘለኹ ኣብዚኣ ከረድአኩም ዘሕፍር ታሪክ እዩ ናይ ህግደፍ። ግን እብለካ ኣለኹ ንዕኡ ዓቢተ ሓድሽ ታሪክ ክሰርሕ እየ ኣነ ምሳኻ ምስ ልዋም ምስ ሓድነትና ምስ ቲም መሓሪ ምስ ኩላትኩም። ሕጂ ኣነ ክዛረብ ማይክ ኣይሕዝን እየ ብዛዕባ ዝነበረ ታሪኻት፣ ምክንያቱ ብዙሕ ታሪክ ዘይተነገረ ኣሎ። እቲ ፀፅቡቅ ተሓቢኡ እዩ ዘሎ ኣብ ኤርትራ። ተጋዳላይ ዝሰርሖ ናይ ጀብሃ፣ ተጋዳላይ ዝሰርሖ ናይ ሻዕብያ፣ ተጋዳላይ ዝሰርሖ ናይ ህዝባዊ ግንባር፣ ተጋዳላይ ዝሰርሖ ናይ ዋርሳይ፣ ኩሉ ተሓቢኡ፣ ኩሉ ብኢሳያስ ጥራይ እዩ ዝቃላሕ። ኣነ ንኸነግረካ ኣብ ሰንዓፈ ኣርባዕተ ግዜ ኣብ 4 ዓመት ብኣርባዕተ ፖዚሽን ዝሰኣልኩዋ ዲጋ ኣላ። ተሰሪሓ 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 ጥራይ ዝበሃል ሓንቲ ዲጋ ከላ ኣርባዕተ ግዜ ተቃሊሓ። ሕጂ ንዑ ክዛረብ ኣይመፅን እየ ኣነ። ኣብ ተግባር ግን ፅባሕ ከምዝን ከምዝን ክንሰርሕ ዜና ክንሰርሕ ደሊና ሓግዘና ተልካኒ I will pay all my issue. I'm coming to your room. I will help you all thing. I will do it is my duty. ስለዚ ብሮም ገለ ከምዚ ሰብ ከም ጋሻ ፀዊዕካ ኣይትፀውዐኒ። I'm not coming። ብተግባር ስለ ዝኣምን፣ ምክንያቱ ቁጭ ሕልሙ ብዙሕ እዩ። እንድሕር ተበጊስካ ክትሰርሕ ብዙሕ ፀርፊ It's okay። ይመፀካ። የቐንየለይ። ኦኬ፣ ሓወይ፣ ንሕና እውን ሰናይ ኣብ ስራሕ ኢና እንደልየካ፣ ኣብ ስራሕ ኢና እንደልየካ። ከምቲ ንሕና ንሰርሖ ኣለና ንብሎ ካብ ዓቕምና ንላዕሊ ክትሰርሕዎ ትኽእሉ ስራሕ ንስኻትኩም ከዓ ተዋሃዱ። እንዳተመላለአ እቲ ስራሕ ሒዝናዮ ዘለና ክዓቢ፣ ኣብ ስራሕ ኢና እንደልየካ። ቀንዲ ኣብ ስራሕ። እስከ ኣብ ሪጋ ኣቦና ባሻይ ነይሩ። እስከ ይፈትና ኣቦና ባሻይ ይፈትና። ሃይለ መንእሰይ ይስማዕ ዶ ኣለኹ ኣነ? ይስማዕ ዶ ኣለኹ? ኦኬ፣ ኦኬ። ኣነሲ፣ እዋ፣ ካብ ዓንቶይ ኣትሒዘ ነይረ እንደ ቅድሚ ኖ ኔም፣ ቅድሚ ባሻይ እውን ነይረ መስለኒ። ኣብያትኒ ስለ ዝፀንሐት እያ። ቴንክ ዩ፣ ቴንክ ዩ ኣሕዋት። እዋ፣ ኣሎ ንኩልኩም እያ ተኣብየኩም ዘላ። እዋ። ንኩልኩም። እወ፣ እወ። ቴንክ ዩ ሃይለ መንእሰይ። ሕራይ ኣብቲ ዝነበረ መዓልቲ እየ ክስታይ ክገብር ደልየ፣ ኮመንት ክገብር ደልየ ማለት እዩ። ያ፣ ብጣዕሚ ፅቡቅ ውዕሎ ነይሩ። ቴንክ ዩ ሓውና ናስር፣ እንድሕር ትሰምዕ ሃሊኻ፣ ተዘይኮነ ከዓ ድሓነይ፣ ቴንክ ዩ። እዚ ከምዚ ኣስተምህሮ ሓደ እንታይ እዩ እቲ ብፍላይ ኣብ ቀዳመ ሰንበት ኣጋይሽ መፂኦም፣ ከምዚ ዓይነት ናይ ዘተ ምልውዋጥ፣ ናይ ሓሳብ ምልውዋጥ፣ ሰብ እውን ዝመስሎ ሓቲቱ ወይ ርእይቶ ሂቡ፣ እቲ ጋሻ ዝመፀ እውን ብከምዚ ብህድኣትን ብፍልጠትን ብዕምቀት ከምዚ ገይሩ ክብለካ ከሎ ብዙሕ ነገር ሒዝካ ትወፃ፣ ብዙሕ ነገር እውን ትመሃር ኢኻ። I'm sure ኣብዚ ከምዚ እዚ ናይ ፓልቶክ እንካን ሃባን ዘረባታት ንብዙሓት ሰባት ከም ደስተምህርን ንኩላህና ከም ዝጠቕመና፣ ንኩላህና እውን ቶለራንስን ብዙሕ ከም ድምህረና ካብ ሕሉፍ ተመክሮታትናን ካብ ነብስና እውን ክንሪኦ ንኽእል ኢና ማለት እዩ። እቲ ናቱ ኣቀራርባ ዝነበረ ብኩሉ ወገን ዝገልጾ ዝነበረ ብሓፈሽኡ ብኣርባዕተ መዳያት ጠቒሱ ነቲ ህላዌ ኣተሃላልዋ ንሕና ዘለናዮ፣ ኣብ ገሊኡ ፓርት ነቲ ስቓይና ንኽበዝሕ ንሕና ባዕልና ተራ ከም ዘለና ኣቕሪብዎ ማለት እዩ። ንሕና እቶም ህዝቢ ኤርትራ ባዕልና ዋላ ነቲ ለውጢ እውን ንደልዮ፣ ንፍትሒ እውን ንደልዮ፣ ተረዲኡና ድዩ ከይተረዳእና ድዩ ብዝተፈላለየ ምኽንያት ኣብቲ ምንዋሕ ስቓይና እጃም ከም ነበርክት ዘለና ዘርኣየና ይመስለኒ ማለት እዩ። ኣብቲ ዝተፈላለየ ናይ ዳይቨርሲቲ ኢሹስ ዝዛረበሎም ዝነበረ ከማን ኣነ ማለተይ ቅቡል፣ ብቑዕ ኮይኑ ረኺበዮ እቲ መልስታቱ። ዋላ በቲ ሕቶታት ዝነበረ እውን ኩሉ ግዜ ደዛርብ ኣሎ እንድዩ ኣብዚ ናትና ናይ ህዝቢ ኤርትራ ቃልሲ ናይ ደንበ ፍትሒ። ብፍላይ ከዓ ኣብዚ ዲያስፖራ ኮይንና ነካይዶ ዘለና ቃልሲ ምስ ናይ ኣብ ሃገርና ውሽጢ ኮይንና ዝካየድ ቃልሲ እንተዝነብር እቲ መልክዑ ኣዝዩ ዝተፈላለየ እዩ። ምክንያቱ ኣብ ውሽጢ ዓድኻ ትገብሮ ቃልሲ ከምዚ ኣብ ናይ ከባቢና ዘለዋ ሃገራት ንሪኦ ዘለና፣ ኦፍ ኮርስ መስዋእቲ ትኸፍለሉ ኢኻ፣ ሞት ኣለዎ፣ ኢድ ብኢድ እንካን ሃባን እያ ግን ኣብኣ። ኣብዚ ናይ ዳያስፖራ ሓይልና ኣብቲ ዓበይቲ ሰላማዊ ሰልፍታት ኣብ ምክያድን ኣብ ከምዚ ከዓኒ ሓሳብ ንሓሳብ ምልውዋጥን ገለን ስለ ዝኾነ ቁሩብ መልክዓቱ ይኸብድ እዩ። ይኸብድ እዩ ጥራይ ደይኮነ ንጸላኢኻ ብቐሊሉ ነቲ ናትካ ኣጀንዳ ወወሲዱ ክብትነልካ ከማን ዕድል ዝህቡ ብዙሓት ኣጋጣሚታት፣ ብዙሓት ነገራት ኣለዉ ማለት እዩ። ምክንያቱ ኣብዚ ሰብ ውልቃዊ ናብርኡ እንዳካየደ ቃልሲ ዘካይደሉ ደሎ፣ መሓዛኻ ተመሲሉ፣ ሓውኻ ተመሲሉ፣ ገለ ተመሲሉ፣ በዚ በዓል ህግደፍ ድገብርዎ ንቃልስና ንምቑፃይ ዝገብርዎ እሞ ከዓ ብፍላይ ከም ፖይንት ክትመፅእ ከላ ኩሉ ግዜ ካብ ብዙሓት ዘስተምህሩና ኣሕዋት ንሰምዓ ኢና። ንሕና እውን ብውሽጥና ንፈልጣ ኢና፣ ክነተግብራ ጥራይ ኢና ደይከኣልና በርቲዓትና ደላ። ህግደፍ ዝለዓለ ፋይናንስ ደጥፍኣሉ፣ ህግደፍ ዝለዓለ ስለያታት ዘካይደሉ፣ ልዕሊ ዝኾነ ይኹን ነገር ሓድነት ህዝቢ ኤርትራ ምብትታን እያ። ብዝኾነ ነገር እታ ዝኸፍአት ቡምባ ንህግደፍ ወይ ከዓ ንስርዓት ኢሳያስ ኤርትራውያን ሓድነት ገይሮም ክብገሱ ከለዉ ጥራይ እያ። ስለዚ ነዚኣ በቲኣን በቲኣን ኣቢሉ ክብትና ዘይገብሮ ነገር የብሉን። ኣንፎርቹነትሊ ብዙሕ ግዜ ከዓ ይሰርሕ እዩ። ብዙሕ ግዜ ከዓኒ ደርበሽበሽ የብለና እዩ። ኣየውድቐና ንኸውን፣ ኣብ መወዳእታ ክንዕወት ኢና፣ ግን ይዕንቅፈና እዩ። ይዕንቅፈና እዩ። ተተዓንቂፍና ቃልስና መናውሒ ንገብር ኢና። ንምንታይ እዚ ኩሉ ድዛረብ ዘለኹ? እዚ ናይ ይኣክል እወ ካብ መጀመርያ ኣትሒዙ ብዙሕ ዘረባታት ነይሩ። እቲ ዝበዝሕ ዘረባታት ከማን ኣብ ብዝተባህለን ብዝተገብረን እዩ። ምክንያቱ መጀመሪኡ ኣብ ዝሓለፈ ግዜ ብግሉፅ ተዛሪብናሉ ስለ ዝኾንና ካብ መጀመሪኡ ትሒዙ እቲ ኣካያዲት፣ እታ ናይ መጀመርያ ኣካያዲት። ሕጂ ሓደ ሓደ ግዜ ብዙሕ ኣሕዋት ክንዛረብ ከለና ገሌና ነዛ ሕጂ ቆይማ ደላ ካብ ከተማታት ዝተዋፀአት ኮሚቴ ናይ ይኣክልን ነታ ናይ ቅድም ኣካያዲት ነቲ ኩሉ ዘምፀአት ዝዓደመት ነቲ ሰላማዊ ሰልፊ ዘካየደትን ከማን ንሓዋውሰን ኢና። እቲ ጌጋ ከዓኒ ኣብታ ቀዳመይቲ ኣካያዲት ኣትሒዙ ዝነቐለ እዩ ነይሩ ማለት እዩ። ኣነ ዋላ ኣብ ዝሓለፈ ግዜ እውን ክፈላልየን ይፍትን ነይረ ንሰለስቲአን ማለት እዩ። ክፈላልየን ይፍትን ነይረ። ምክንያቱ እቲ ሰላማዊ ሰልፍን እቲ ናይ ይኣክል ምንቅስቃስን ንበይኑ፣ እቲ ደሓር ወከልትኩም ሒዝኩም ምፁባ ከምዝባ ገለባ ባይቶባ ገለባ ዝበሃል ከዓኒ እዚ ንበይኑ እዚ ሕውስውስ እዚ ብዙሕ ሕንፍሽፍሽ ኣምፅኡ እዩ። ኣነ ከም ናተይ ርእይቶ ስጋብ ሕጂ እውን ብመትከል ዝሪኦ እንታይ እዩ ይኣክል በዚ ናይ ዲሲ ነገራት ኣይስስን እዩ፣ ኣይብለልን እዩ ትሕብሩ። ይኣክል ይኣክል እዩ። ናይ ህዝቢ ምንቅስቃስ እዩ። መሰረቱ ከዓኒ ከተማታት እዩ ኢለ እየ ድኣምን ኣነ። ምክንያቱ ህዝባዊ ማዕበል ስለ ዝኾነ፣ ህዝባዊ ንቕሎ ስለ ዝኾነ፣ ህዝባዊ ምንቅስቃስ ስለ ዝኾነ፣ ህዝባዊ ምንቅስቃስ ከዓ መሰረቱ ከተማታት እዩ። ኣብቲ ላዕሊ ኣብ መንገዲ ፀኒሖም ብብዙሓት ጥውይዋያት ብዙሓት ሕንኳለታት ክህልውዎ ይኽእሉ ዶ? ይህልውዎ፣ ንሪኦ ኣለና። ቃልሲ እዩ፣ ንቃለሰሉ ከዓ ነዚ። My point is ሕጂ ኣብቲ ክንቃለስ ከለና ንሕና ግን ዳይረክሽንናን ኣጀንዳናን ከዓኒ ክነፅፍፍን ክነፅምቑን ኣለና። ኣንተወይ ብዝተፈላለዩ ኣሕዋት፣ እንኮላይ ኣነ ማለት እዩ ዝሓተትናየን ናይ ሜድያ ሓላፍነት ኢልና ዝተዛረብናየን ንሰን እየን። ብገለገለ ኣሕዋት እውን መልሲ ክወሃበሉ ፀኒሑ። እቲ ሜድያ ንብል ዘለና ነዚ ኮነ ንዝገዛ ፅቡቅ ስራሕ ይሰርሕ ኣሎ፣ ፅቡቅ ስራሕ ይሰርሕ ከም ዘሎ ከዓኒ ኩሉ ሰብ ክምስክሮ ድኽእል እዩ። ናይ ሓደን ናይ ክልተን ክስታይ ዘድልዮ ኣይኮነን ማለት እዩ። ሜድያ ክንብል ከለና ንኩሉ ዘጠቃለለ እዩ። ብፍላይ ኣብዚ ሕጂ እዋን ዘሎ ናይ ሶሻል ሜድያ ኣብ ፌስቡክ ኩሉ ሰብ ናቱ ክስታያት ኣለዎ። ኣብ ዩቲዩብ ኩሉ ሰብ ዝኾነ ነገር ፅዒኑ ከቕርብ ይኽእል እዩ። ብደረጃ ከዓ ፓልቶክ ኣሎ፣ ብደረጃ ከዓ ቲቪ ኣሎ፣ ገለ ኣሎ፣ ኩሉ ዓይነት ክስታያት እዩ ዘለና። ብውልቀ ሰባት ከዓ ቀፃሊ ኣስተምህሮኣዊ ዝኾነ ትሕዝቶ ሒዞም ዝመፁና ይሕዋት ከዓ ኣለዉ። ሕጂ ኣብዚ ንሕና ከም ህዝቢ of course ትመርፅ እንዲኻ። ናይቲ ገሊኡ ሰብ ፀርፍን ገለመልታትን ንፈልጦም ኣለዉ። ብዩቲዩብ ኩሉ ግዜ ናይ ተቃውሞ ተቃውሞ ኩሉ ግዜ ፀርፍታት ጥራይ ዝነዝሑ ኣለዉ። ንዓኣቶም ሰሚዖም ሆ ድብሉ ሰብ ኣለዉ ከዓኒ። ነዚ ደኣመሰለ እዩ ሕጂ ኣነ ከም ናተይ ሕቶ ዓንቲ ወይ እውን ተሓውና መሊሱለ እዩ ፅቡቅ ገይሩ። ካልኦት እውን ብድሕረይ ዝሓተቱ ከምኡ ሰምዕ ነይረ ተመሳሳሊ ሕቶታት። እዚ ኢና እቲ ስክፍታና ንገልፅ ነርና። እቲ ሜድያ ሓላፍነት ዘለዎ ኣከያይዳ ክኸይድ ኣለዎ ማለት ነገር ምሕባእ ማለት ኣይኮነን። ነገር ምስታር ከም ናይ ድምፂ ሓፋሽ ማለት ኣይኮነን። ኣብዚ ውሽጢ ደንበ ተቃውሞ ደጋፍን ዘይደጋፍን መሊስካ ምምፃእ ማለት ኣይኮነን። ኦልሬዲ እቲ ደገፍትን ተቃወምትን ተባሂልና ተፈላሊናዮ ዘለና it's big enough ንህዝቢ ኤርትራ። ንሱ ከማን ብኸመይ ይሃስስ፣ ብምንታይ ክንሰርሕ ኢና ዘለና። መሊስና ኣብ ውሽጢ ደንበ ተቃውሞ ከዓ ናይ ሓደ ደገፍትን ዘይደገፍትን ኮይንና ክንቀርብ ኣይኮናን። እንታይ ደኣ ብሓሳብ ክንሰማማዕን ክንረዳዳእን ክንክእል ኣለና። ንኣብነት ኣነ ዝኣምነሉ ዋላ ኣብዚ ኣሜሪካ እንድሕር ርኢናዮ ሲ፣ ኩሉ ዓይነት ፌክ ኒውስ ኣሎ፣ ሲኤንኤን ኣሎ፣ ታብሎይድ ኒውስ ኣሎ፣ ገለ ኣሎ፣ ኩሉ ዓይነት ኣሎ። እቲ ታብሎይድ ኒውስ ታብሎይድ ኒውስ እዩ፣ ዝግደሰሉ ሰብ የብሉን። ቤላ ቤሎዊ እንታይ ተባህለ እንታይ ተገብረ ገለ መለታት ኣቴንሽን ንምርካብ ሰባት ንምርካብ ተባሂሉ ዝግበር ወረታት እዩ። በዓል ሲኤንኤን ኣለዉ ከም ሪላያብል ገለ ሶርስስ ጌርካ ትወስዶም። እቶም ኒውስ ንባዕሎም ከምፅኡ ከለዉ ሪላያብል ሶርስስ ኢሎም ዘምፅዎም እምበር ስቕ ኢሎም ተባህለ ተገብረ ኢሎም ኣየምፅዋን እዮም። ኣለዎም ሰራሕተኛታት ንዕኡ ደፃሪሉ እንታይ እዩ ኤቪደንስ ኣሎ ዲ ናይ ዝድበሃል ደሎ ኤቪደንስ ምስ ሃለወ ትማል ትማል እዛ ትራምፕ ዝተዛረባ እንድሕር ባክ ትብል እታ ናይዛ ሶማልያዊት ናይ ሚነሶታ ክዛረብ ከሎ ንክንደይ ሰከንድስ ድኣክል ግዜ ከም ድሃቦም ኣምፅኦማ። ን13 ሰከንድስ ንሶም ሰንድ ሄር ባክ ክብሉ ከለዉ ንሱ ከዓ 13 ሰከንድስ ፖዝ ገይሩ ነይሩ። ብኸምኣ ከዓ ክሪቲሳይዝ ገይሮሞ ማለት እዩ። ሎሚ ንግሆ ትማሊ ንግሆ ከዓ እንደገና ናብኡ ተመሊሱ I'm not happy about that ገለ መለታት ገለ ኢሉ ከዓ ዲፈንድ ከም ድገብር ነብሶም ገይሮሞ። እዚ ከምዚ ዓይነት ኣገባብ ናይ ሜድያ፣ ስለምንታይ ኣብኡ ጃምፕ ደይገበርና ኣይኮንኩን ድብል ዘለኹ። ንሕና ኣበይ ናይ ደረጃ ከም ዘለና ይርዳእኒ እዩ። ግን ሓደ ሓደ ግዜ ብሕዋት ገለ ክግለፅ ከሎ ሜድያ ስለ ዝኾንና ኩሉ ኢና ንቐርብ ድበሃል ነገር ኣሎ። የስ፣ ኣብ ከምዚ ሕጂ እዚኣቶም ዘለዎ ደረጃ እቲ ሜድያ ንባዕሉ ተሓታትነት የብሉን ማለት እኮ ኣይኮነን፣ ኣይክሰሱን ማለት እኮ ኣይኮነን። ፎልስ ኣኪሽንስ ክመፅእ ከሎ ይኽሰሱ እዮም። ተኸሲሶም ከዓ ናይቲ ዘውፅዎ ክስታያት ይኸፍሉ፣ ይኸፍሉ ጥራይ ዘይኮነ ናቶም ክሬዲቢሊቲ ከዓ ይወርድ። ኣብዚ ንሕና ሕጂ ኣገባብ ቃልሲ ንገብሮ ዘለና ግን ተሓታቲ የለ፣ ሓታቲ የለ። ንሓደ ሰብ ኣኪዩዝ ጌርካ ናብ ኮርት፣ ፎልስ ኣኪዜሽን ጌርካ ንንዓይ ደይወዓልክዎ ደይገበርክዎ ከምዚ ጌርካኒ ኢልካ ናብ ኮርት ትወስዶ ከማን የብልና። ናብ ደይ ዓድና ኢና ንቕመጥ ዘለና። ንሓደ ሰብ ኣብ ዩቲዩብ ፅዒኑ ገለ ስለ ዝተዛረበ ብዛዕባይ ሕጂ ኣነ ናብ ዋላ ሓንቲ ክወስዶ ኣይክእልን እየ። ምናልባት ደው ኢለ ክዛረቦ ይኽእል ይኸውን፣ ክኹሪ ክእል ይኸውን፣ ገለ that's it። እዚ ሕጂ ናይ ከምዚኣቶም ዝኣመሰሉ ሰባት ኤቪደንስ ደይብሎም፣ ፕሩፍ ደይብሎም፣ መን ኢሉካ፣ ኣብቲ ውሽጢ ትሰርሕ ዶ ነርካ፣ እቲ ካልኣይ ወገን ናትካ እንታይ እዩ ከይተባህለ ኣምፅኦም ኣብ ዩቲብን ኣብ ገለመልታትን ገለን ይፅዕንዎ እሞ ድሓር ኣብ ገለገለ ሩማት ኣብዚ ንኣብነት ኣብ ከምዚ ሩምና ዝኣመሰለ ከዓኒ መዛረቢ ኮይኑ ሆ ይበሃል። ስለዚ ኣብ ከምዚታት እዋን ንሕና ሓላፍነት ይህልወና ማለት እዩ። ንኩላህና ኢኻ እቲ ሓላፍነት ንኩላህና፣ ዋላ ነቶም ከምዚ ከማይ ንሳተፍ ዘለና ደይሊ ኣብዚ ከምዚ ከማነይ ናቱ ናይ ምእላይ ሓላፍነት ይህልወና። ጃስት መሰል ናይ ኦፒኒየን ስለ ዝተባህለ፣ ፍሪደም ኦፍ ስፒች ስለ ዝተባህለ፣ ንገለገሊአን ሩማ ስለምንታይ ዲና ዘይንቕበለን ወይ ንኹንነን? ነቲ ኤርትራውነትን ንገድሊ ኤርትራን ንታሪክ ኤርትራን ሽፍትነት እንዳበላ ከናእስኦ ስለ ዝውዕላ እንዲ። ኣብዚ ከምዚታት እዋን ከዓኒ ፕሩፍ ደይብሉ፣ ኤቪደንስ ደይብሉ ጥራይ ደይኮነሲ ነቲ ንዑይታት ተጠቒምካ ከማን፣ ንዑይታት ተጠቒምካ ንህዝቢ ኤርትራ ክትፈላሊ፣ ብሃይማኖትን ብኣውራጃን ክትፈላሊልካ ልዕሊ እቲ ዝግብኦ ግዜ ኣክንዲ ኣብቲ ኣሰራርሓ ጌጋታት ትምርኮስ፣ ኣብኣቶም ተመርኪስካ ክስታይ ክትገብር ከለኻ ግን በቲ ሓደ ወገን እንታይ ኢኻ ትገብር ዘለኻ ማለት እዩ። እዚኣ እቲ ጸላኢና ህግደፍ ከዓኒ ነዛ ነገር እዚኣ ሚልየንስ ን ሚልየንስ ኣጥፊኡ ከም ዝሰርሓ ኣለኻ ፍልጥ እያ። ምክንያቱ ይኣክል ወዝ ሓንቲ ቃል ንብዙሓት ከተማታት ንብዙሓት ህዝብታት ዓለም ኤርትራውያን ተቃወምቲ ደተኣሳሰረት በበቲ ዓዱ በበቲ ድመስሎ ይኣክል ንምፍልላይ፣ ይኣክል ንስቕታ፣ ይኣክል ንብዘይ ቅዋም ምምሕዳር ንኩሉ ኢላ ዝመፀት ሕጂ በዛ ናይ ዲሲ ትኣክል ሂባ ናይ ኣውራጃ ሂባ ናይ ሃይማኖት። ኣነ ክሪቲሳይዝ ኣይንግበሮም ኣይኮንኩን ድብል ዘለኹ። እዚ ኮንስትራክቲቭ ክሪቲሲዝም ኢዝ ኢሰንሻል ነቲ ቀጻሊ ናና መንገዲ። ግን ብዙሕ ክስታያት ኣለና። ፓወር ናብ ከተማታት ይመለስ ክንብል ንኽእል ኢና። ብዙሕ ነገራት ኣሎ። ፓወር ናብ ከተማታት ተመሊሱ፣ እተን ከተማታት እቲ ፓወረን ሒዘን እቲ ሪኳየርመንተን ኣብ ወረቐት ኣቐሚጠን ክደጋግሞ ይደልኒ ብቐዳማይ ብብዙሕ ተዛሪበሉ ስለ ዝነበርኩ ኣብዚኣቶም ተመርኪስና ክሪቲሳይዝ ጌርና ነቲ ኣሰራርሓ ክነብል ንኽእል ኢና። ብዙሓት ሰባት ግን ኣክንዲ ኣብ ከምኡ መፅኦም ገሊኦም ክንሰምዖም ኢና። ኣብቲ ሓደ ሩም ሸፈቱ ክብሉ ዝውዕሉ ዝነበሩ ሕጂ ናይ ኣውራጃ ድያ ናይ ሃይማኖት ፅብቕቲ ካርታ ስለ ዝተረኽበት ከዓኒ ደቂ ዓዲ እከለ፣ ደቂ ዓዲ እከለ ኣውራጃ ማሕበር ክትገብሩ ኣለኩም፣ ንስኹም ኢኹም ትህሰዩ ኣለኹም ኢሎም ከዓኒ የብልዎ ኣለዉ። What do we know about these people? ኣነ ኣኪስ ክገብር ኣይክእልን እየ፣ ኣይፈልጦምን እየ። እቲ መልእኽቶም ግን ንዓይ it's something ናይ ደላይ ፍትሒ፣ ናይ ደላይ ሓቀኛ ገለመልታት ወይ ብውልቁ እቲ ሰብ ከምኡ ሽግር ሃልይዎ ክዛረብ ይኽእል ይኸውን። ግን ንሕና ከዓ ሓላፍነት ኣለና ናብ መኣዝኑ ንምትሓዝ ንምባል ኢለ ዘምፃእኽዎ እያ። I think ናይቶም ካልኦት እውን ተመሳሳሊ ከምኡ ይመስለኒ። ኩሉ ግዜ ሜድያ ክበሃል ከሎ የምፅእ እቲ ዝበሃል ዘሎ ብክልቲኡ ሳይድ። ስለምንታይ ድና ንመንግስቲ ኤርትራ ነዞም ኩሎም ደኣስሮም፣ ነዞም ኩሎም ናይ G15፣ G15 እኮ ሰብ ኩሉ ክዛረብ ከሎ ስለምንታይ ናይ ፍርዲ ደይቀርቡ እኮ እዩ። ጉጉያት ደይልኩሞም፣ ዓዲ ሸይጦም ደይልኩሞም ናብ ፍርዲ ይቕረቡ፣ ናይ ክልቲኦም ወገን ይሰማዕ እኳ እዩ ተባሂሉ እምበረይ እዞም እሶም ኢሆም ጉጉያት እሳቶም ቁኑዓት እዮም ኢሉ ሙሉእ ብሙሉእ ኣፍ መሊኡ ዝዛረብ ሰብ እኮ የለን። ግን ጉጉያት ኢኹም እንድሕር ተባሂልኩም ተኸሲሶም ናብ ፍርዲ ይቕረቡ፣ ብፍርዲ መልክዕ ከዓ ጠበቆም ሒዞም ተኸላኺሎም ነብሶም ከዓኒ ኣብ መወዳእታ እቲ ዝግብኦም ፍርዲ ይወሃቦም። ስለዚ ኣብዚ ቃልሲ ንገብረሉ ዘለና ከዓ ካብኡ ንላዕሊ ሓላፍነት ክንስከም ከድልየና እዩ። ካብኡ ንላዕሊ ስቕ ኢሉ ሓደ ሰብ መፂኡ፣ ኦኬ፣ ሳይበር እንታይ ዝበሃል እዩ፣ ግን ምፅእ ኢሉ ሰብ ዝድላዩ ናይ ዝኾነ ንህዝቢ ኤርትራ ክበታትን ዝኽእል ሓሳብ ደርብዩ እንድሕር ዝኸይድ ኮይኑ፣ ገሊኦም ብመደብ ተላኢኾም ዝመፁ እዚ ክስታይ ዝገብርዎ ዘለዉ ስለ ዝኾነ፣ ንሕና ከዓ ናይ ፀጥታ ኣካል ዝበሃል የብልናን። ናይ ከምዚኦም ዝኣመሰሉ እዚ ደንበ ቃልሲ ፍኑው እዩ። ጥራይ እቲ ንሃገርና ዝጠቅም፣ ንቃልስና ዝጠቅም ደብል ገለ ኢና ንገብር ዘለና እምበረ ካልእ መፅናዕታዊ ንኣብነት ከምዚ ኦርጋናይዜሽንስ ኮይነን ዝገብርኦ ብናይ ተጋድሎ ሓርነት ኤርትራ ድዩ ብናይ ህዝባዊ ግንባር ሓርነት ኤርትራ ድዩ እንድሕር ርኢናዮ፣ እቲ ምስ ፀጥትኡን ምስ ገለ መሊኡን ምስ ገለን ምስ ገለን ዝኸደ እዩ። ስለያ ኣለዎ፣ ፋይናንስ ኣለዎ፣ ገለ ኣለዎ፣ ገለ ኣለዎ። ንሕና ኣብዚ ህዝባዊ ምንቅስቃስ እዩ። ዋላ I don't think ኣብተን ፖለቲካውያን ውድባት ዝበሃላ ከማን ከምኡ ዓይነት ኣገባብ ኣሰራርሓ ዘለወን ኣይመስለንን። ስለዚ መን መን እዩ ኣይትፈልጦን ኢኻ። ሎማዓንቲ ዙርያ ገይራ መፅያ ደላይ ፍትሒ ክትብለካ ትኽእል፣ ሰብኣይ ካቦቱ ገይሩ መፅኡ ደላይ ፍትሒ ክብለካ ክእል። በቲ ብደገ ጥራይ ትሪኦ እዩ እምበር ዋላ ሓንቲ መምዘኒታት የብልና። ነዚ ኩሉ መምዘኒታት እቲ ዝሓሸን ዝበለፀን፣ ኢንፋክት ዋላ ካብ ሜድያ ንላዕሊ ከተማ እያ። ምክንያቱ ኣብ ከተማኻ ኩልኻ ፅቡቅ ጌርካ ሕርሕራይ ጌርካ ትፋለጥ ኢኻ። ንሰብ ክተፅንዖ ደለካ ደፍኒትሊ። ኣነ ሕጂ እዚ ናይ ዲሲ ከም ፖይንት ክዛረቦ፣ እዛ ናይ 3 ዓመት ዶ ገለ መለታት ገለ ኢሎም ድሓር ደምፅዋ ሕጊ ተቃውሞ እያ ኣብ ኣናተይ ድሓር ስለ ዘምፅዋ እያ፣ ምስ ተመርፁ ምስ ተመራረፁ እያ። ኣቐድም ኣቢላ ኣብ ከተማ ተገይራ ነይራ እንተትኸውን ግን ይድግፋ እየ፣ ይድግፋ እየ። ምክንያቱ እዚ ኣብ ዝኾነ ከምዚኣቶም ኣሰራርሓታት ምእማንን ናይ ተኣማንነትን ነቶም ሓደሽቲ ጥራይ ደይኮኑ፣ ዋላ ከማን ንንውሕ ዝበለ ግዜ ምሳኻ ዝንቀሳቐስ ዘሎ ሰብ እሞ እንተ ደኣ ደላይ ፍትሒ እየ እንዳበለ ነቲ ሓደ ከይዱ ሕሹኽ ኢሉ ከምዚ እኮ እዩ ዝግበር ዘሎ፣ ነቲ ሓንቲ ከይዱ ሕሹኽ ኢሉ ነዚኣ ክጥንቀቕላ ኣለክ፣ ነዚ ክጥንቀቕሉ ኣለካ እንድሕር ድብል ኮይኑ፣ ነዞም ከምዚኣቶም ሰባት ከማን መፅናዕቲ ክግበረሎም ኣሎ። ምክንያቱ ከመይ ጌርና ደኣ እሞ ክንፈልጥ መን መን እዩ ደኣ እንድሕር መፅናዕቲ ደይግበረሎም ኮይኑ? ግን መን እቲ ሓላፍነት ዘለዎ መፅናዕቲ ክግበር ኣብታ ከተማ ክሊር ክኸውን ኣለዎ። ንዕኡ ዝተመደበት ክትህሉ ኣለዋ። ናብ ውክልና ምስዳድ እንድሕር በፂሕና ከዓኒ ቅድሚ ናብ ላዕሊ ደረጃ ናብቲ ዝበፅሕዎ ምብፅሖም ከዓኒ እታ ከተማ እዚ ክትመሚ ክትክእል ኣለዋ። ቅድሚ 3 ዓመት ድዩ፣ 1 ዓመት ዝተጋደለ ድዩ፣ ዝተፀንዐ ሰብ ድዩ፣ ገለ መለታት ወኪላ ንክትሰድድ ከዓ ኣቐዲማ ክትንገር ኣለዋ። እምበር እቲ ከምኡ ክራይቴርያታት በዚ ሕጂ ኣነ ድህውትተና ደሎ ብዙሕ ነገራት ዝሪኦ ደለኹ፣ ከምኡ ክራይቴርያታት ምውፃእ ሕማቕ ኣይኮነን፣ ፃፍፈልካ እዩ። ግን እቲ ሰብ ምስ ተመርፀ ክኸውን ኣለዎ፣ ክኸውን የብሉን። ነቲ ሰብ ከይረኣኻዮ ከይፈለጥካዮ ክቐርብ ዘለዎ ነገራት ኮይኑ ይስማዓኒ። ቴንክ ዩ። እሱ ይመስል ርእይተይ። ንእሽለይ ኣብ መወዳእታ ኣይነው ደንጉየ ኣለኹ። እግረ መገደይ እንታይ ክብል ይደሊ ኣብዛ ናይ ዲሲ፣ ኣነ ሞር ከም ናተይ ርእይቶ ኣክንዲ ባይቶ ዶ ማእከላይ ሽማግለ ዶ ፈፃሚት ሽማግለ ዶ ገለ መለታት ከማን ኣብ ዲያስፖራ ዝግበር ቃልሲ መሰረቱ ናተይ እምነት እዩ። እዚ መሰረቱ ከተማታት ስለ ዝኾነ ከተማ ከዓኒ ነንሕድሕደን ንኣብነት ንሕና ህዝባዊ ምልዓል እንዳተባሃልና ክስታይ ክንገብር ከለና ከተማ ምስ ከተማ ክሰርሓ እንድሕር ኮይነን ብሓንሳብ ባይቶ ናይተን ከተማታት ኣይኮነትን ተድልየን፣ ነተን ከተማታት ኮኦርዲኔት ትገብር ኮሚቴ ተድልየን። ስለዚ ሞር ንዓይ ከም ናይ ህዝባዊ ምንቅስቃስን ከም ምትእስሳራት ናይ ከተማታትን ኢንስተድ ኦፍ ባይቶ ፈፃሚት ሽማግለ ገለ ገለ እንዳተባህለ ክኸይድ ከማነ ኮኦርዲኔቲንግ ኮሚቴ ናይ ከተማታት እንዳተባህለ ምተበገሰ እሞ ድሕሪኡ ዝኣክል ምዕባለ ምስ ተራእየ ድሕሪ ዝኾነ ይኹን ዓመታት ከዓ ብዘተ ምስተን ኣብ ነፍሲ ወከፍ ከተማታት ዘለዋ ዘተ ተኻየዱ ከዓ ካልእ ዓይነት ስትራክቸር ምትሓዝ እንድሕር ዘድሉ ኮይኑ ከዓ ተዛቲኻ ክውሰን ምተኻኣለ ማለት እዩ። ስቕ ኢልካ ንጥር ኢልካ መፂኻ ኣገባብ ኣሰራርሓ ከየፅፈፍካ ባይቶን ማእከላይ ሽማግለን ገለን ኢልካ ኣብ ከምዚ ሕንፍሽፍሽ ምእታው ግን ሕማቕ እዩ። ሕማቕ ክስታይ ሂቡና ኣሎ። ኣሜሪካ ብፍላይ ናይ ዲሲ ዝነበረ ንኩላህና እዩ ዝምልከት። ኣብዚ ሕጂ ኣነ እንታይ ክስታ ክገብር ደሊ ናይ ገለ ክፋል ናይ ደለይቲ ፍትሒ ምንቅስቃስ ጌጋ ናይ ኩላትና ጌጋ እዩ። ወይ ንሕና ድኽመት ኣለና ከምዚ ንኢሳያስ 27 ዓመት ነቲ ስርዓት ተሰኪምናዮ ንኸይድ ዘለና ስቲል ኣብቲ ከተማታትና ገለመልታትን ከዓ ነናትና ሽግር ኣለና ማለት እዩ። ባይዘወይ ዓንቶይ ብዙሓት እንታይ ይብሉ ነይሮም፣ ሰብሲ ክትፅውዕ ከለኻ ይመፀካኒ። ኩለን ከተማታትና ከምኡ እየን። ኩለን ከተማታትና ሽግር ኣለና። ኣኼባ ኢልካ ክትፅውዖም ከለኻ ደለይቲ ፍትሒ ኢና ኢሎም ዝነግሩኻ 80 እንድሕር ኮይኖም ኣብ ላፍታ ንእሽለይ ከተማ ኣነ ዝፈልጣ 80 እንድሕር ኮይኖም ኣኼባ ክትብሎም ከለኻ ግን 20 እዮም። ኮሚትመንት የለን፣ ተወፋይነት የለን። እዚ ኣካል ናይቲ ናይ ደንበ ናይ ቃልሲ ንገብሮ ዘለና ኤርትራውያን እዩ። ክንዲ ንዛረቦ ክንድኡ ኮሚትመንት ክንድኡ ተወፋይነት የብልና። ተወፋይነትን ኮሚትመንትን ዝበሃል ንፈልጦ እንዲና ብግዜ ሰውራታት ሓሊፉ እንዲ። እዚ ናይ ሕጂ ግን ኣብ ውሕዳት ኣሎ ዶ? ኣሎ፣ ኣሎ። ንኩሉ ሰብ ኣይኮንኩን ብለይም ዝገብር ዘለኹ። ብዙሓት ውፍያት ኮይኖም ኮሚትድ ኮይኖም መዓት ሚራክልስ ዝገብሩ ዘለዉ ንርኢ ኣለና መስለኒ። ካብዚ ሩም ዘለዉ ትሒዝካ ዋላ ኣብ ካልእ ኣብ ዝተፈላለየ ቃልሲ ብከተማታት ደረጃ ግን ምስቲ ብዝሒ ኣይነናፃፅሮ ሓደ ሓደ ግዜ። ምክንያቱ ኣብ ከተማ መዓት ሽግር እዩ ዘለካ። መፁ ክትብሎም ከለካ መዓት ምክንያታት እተን ኣካላት ናይ ውድባት ነቲ ክስታይ ኣይድግፍኦን መዓት ሕልኽላኻት ስለ ዘለዎ ቀሊል ነገር ኣይኮነን። ዋላ ወኪል ስደዱልና ኢልካዮም ከማነይ ወኪል ክንመርፅ ኢና ኢልካዮም ንክእክብልካ ህዝቢ ከማን ቀሊል ኣይኮነን። ስለዚ እቲ ጎስጓስ ሞር ሰብ ኣብ ከተምኡ ከመይ ገይሩ ክሕይል፣ ከመይ ገይሩ ፓርቲሲፔት ክገብር፣ ከመይ ገይሩ ነታ ናይ ከተማ ናይ ደለይቲ ፍትሒ ቃልሲ ከለዓዕላ፣ ዋላ ንውድብ ይጠቅም፣ ንፖለቲካል ውድብ ይጠቅም፣ ንኩሉ እዩ ዝጠቅም። ኣብ ከተማ እንድሕር ስትሮንግ ኮይና እታ ቃልሲ ኩልኻ ኢኻ ትረብሕ። ፖለቲካውያን ኦርጋናይዜሽንስ፣ ሲቪክ ኣሶሲሽንስ፣ ይኣክል በሎ ገለ በሎ ኩሉ እዩ ዝረብሕ። ስለዚ ኣነ ከም ዝመስለኒ እቲ ሓይልና ጎስጓስና እቶም ኣብ ከተማ ዘለዉ ክንሕይሎም ኣለና። እቶም ሰባት ኣብዚ ከማን ኩላና ንዛረብ ዘለና ኣብ ከከተማና ልክዕ ከምዚ ናይ ኣብ ፓልቶክ ንገብሮ ዘረባ ኣብ ከምኡ ከዓ ኣብኡ ከዓ ክንሳተፍ ክንሕይል ኣለና። ኣነ ሰባት እፈልጥ እየ ኣብ ከተማኦም ፈፂሞም ደይሳተፉ ኣብዚ ፓልቶክ መፂኦም መዓት ክስታይ ክገብሩ ድውዕሉ ገለመልታት ገለ ኣለዉ። ስለዚ እዚ ንባዕሉ እንዳጠቐስናዮ እንተኸድና ፅቡቕ እዩ ድብል ርእይቶ ኣለኒ። የቐንየለይ ኣሕዋት። Thank you ስለተዓቐልኹም ኩሉ ግዜ። ሃሎ፣ ይስማዕ ዶ ኣለኹ? ይስማዕ ዶ ኣለኹ ሕጂ ኸ ብፆት? እማ ኣብያ፣ የስ፣ ኖ፣ ኦኬ፣ ይስማዕ ኣለኹ ማለት እዩ። የቐንየለይ። ከመይ ቀኒኹም ኩልኹም? ኣመሓደርቲ ናይ ገዛ፣ ሰማዕቲ ኩልኹም፣ ጋሻና ኸዓ ብጣዕሚ ፅቡቕ ሰሚዐዮ፣ ካብ መጀመርታ ክሳዕ መወዳእታ ሰሚዐዮ፣ ርእይቶታት እውን ሰሚዐ ማለት እዩ። ብጣዕሚ ፅቡቕ። ፅባሕ ነይረ ኢሉ ካብቶም ደቅና እዩ ማለት እዩ። ስለዚ ካባኻ ዝሕሹ እንድሕር ወሊድካ ትዕወት ኣለኻ ማለት እዩ። ሽግራት ክህሉ ኣብ መንገዲ ግን ናይ ግድነት እዩ። ምኽንያቱ ሽግራት ስለ ዘሎ ኢኻ ትቃለስ። ስለዚ ዝኾነ ይኹን ሽግር ክገጥመና ከሎ መንገድና ከሰንብደና የብሉን። ጥራሕ እንታይ እዩ እቲ ሽግር ተፈጢሩ፣ ካብ ምንታይ እዩ ነቒሉ፣ እንታይ ዓይነት መድሃኒት ወይ ከመይ ጌርና ኸ ንፈትሖ ዝብል ሓሳባት ኢና ከነማዕብል ዘለና ጥራሕ እዩ። ናይ ተመላላእ ጉዕዞ እዩ ነይሩ፣ ልክዕ ከምቲ ናይ ብቐዳማይ። እዚ እውን ልክዕ ከምኡ ማለት እዩ። መቐፀልታ እንታይ የረዳኣና ክእል፣ ሰሙን ሰሙን ንቕድሚት ፍሕት ንብል ከም ዘለና ማለት እዩ። ብገዛ ደረጃ ክንሪኦ ከለና፣ በዚ ሕድሪ ጀጋኑና ደረጃ ማለት እዩ። ሓደ ሓደ ነገራት ኣሎ ኣነ ከብርሆ ዝደሊ፣ ግን ኣብቲ ታሪኻዊ ሸነኽ ጥራይ ደይኮነ፣ ኣብቲ ኮንሰፕት ማለት ኣብቲ ሓሳባት፣ ኣብቲ ጥምሮ ሓሳብ፣ ኣብቲ ኣምር ናይ ዳይቨርሲቲ እዩ። ዳይቨርሲቲ ክንብል ከለና ምናልባት ሰፊሕ ስለ ዝኾነ ብገለ ሸነኹ ጥራሕ ወሲድናዮ ከይንኸይድ እሞ ድሓር ናብ ገደል ከይንኣቱ። ዳይቨርሲቲ ሰፊሕ ኮይኑ እንታይ እዩ? ሓደ ሸነኹ መካኒካል ወይ ከዓ ኳንቲቴቲቭሊ ዝረአ ብዓቐን ጥራይ ዝግመት፣ ክንድዚ ደቂ ከበሳ፣ ክንድዚ ደቂ መታሕት፣ ክንድዚ እስላም፣ ክንድዚ ክርስትያን፣ ገለመለ እንዳልካ ቁፅራዊ መካኒካል ዝኾነ ነገር ምምፃእ እዩ። እዚ ኣካል ናይ ዳይቨርሲቲ እዩ ኦፍ ኮርስ፣ ግን ኳንቲቴቲቭ እዩ፣ ኳሊቴቲቭ ኣይኮነን። እቲ ፊሎዞፊክ ኔቸር ናቱ ግን እንታይ እዩ? እቲ ሓሳባት እዩ። እቲ ሓሳባት ዋላ እውን ብዓቐን ደረጃ ናይ ምልእቲ ኤርትራ ተወከሉ ዘይኮኑ ኮይኖም፣ ሓሳባቶም ግን ንምሉእ ኤርትራ ዝውክል ኣተሓሳስባ እንድሕር ኮይኑ፣ እዚ እቲ ኳሊቴቲቭ እዩ ማለት እዩ። እቲ ዓይነታዊ ዝኾነ እዩ ማለት እዩ። ስለዚ ኩላህና ንሕና ክንመሃሮ ክንፈልጦ ዝግብኣና ናብቲ ዓይነታዊ ሸነኽ ክንከይድ ኣለና። Now let's investigate historically ንረኣዮ፣ ኣብ ታሪኽና ንረኣዮ። እቲ ኣርእስትና እንታይ እዩ? ይኣክል ሲ ከመይ ገይሩ ይዕወት ድብል እንዲ እቲ ሓሳባት መፂኡ ዘሎ፣ ከመይ እንተገበረ እዩ ዝዕወት እንድዩ ዘሎ እቲ ሓሳባት። ኣብ ታሪኽ እንድሕር ተመርኪስና ሕጂ ቃልሲ ናይ ታሪኻት እንድሕር ርኢናዮ፣ ቅድሚ ሕጂ ይብሎ እየ፣ ግን እቲ ሽግር ክድገም ከሎ ክትደግም ከዓ ትግደድ ኢኻ ማለት እዩ ነቲ መልሲ። ሰውራና ይኹን ሰውራ ካልኦት ዓለም ብምሉኡ ብዓቐን ደረጃ ተመጣጢኑ ወይ ብሃይማኖት ደረጃ ተመጣጢኑ ኣይኮነን ዝጅምር። እቶም ተሰምዖም ምስቲ ክህሉ ዝኽእል ጉድለታቶም እዮም ዝጅምርዎ ማለት እዩ። ብዘይ ጉድለት ንሳቶም ናይ ብሓቂ ንጹሃት ኩሉ ዝሰነቑ ኮይኖም ኣይኮነን ዝጅምርዎ። ዝተሰምዖም ነገር ሓደ ነገር ግን ኣሎ። እቲ ነገርቲ እንተ ደኣ ነታ ሃገር ዝጠቅም ኮይኑ ይጅምርዎ ማለት እዩ። ሰብ ከዓ ይስዕቦም ቀስ እንዳለ ምስቲ ኩሉ ኩነታቶም። ብድሕሪኡ ዘይዕግብ ነገራት ክርከብ ከሎ ገሊኡ ብፍላጥ ንህንፃ ተባሂሉ ምፍንጫል ይፍጠር እዩ፣ ስፕሊት ይፍጠር እዩ። ስለምንታይ? ዳይቨርሲቲ ምእንቲ ክመፅእ እሞ ነቲ ጉድለታት ከዓ ክትእርሞ ዝጥዕመካ መንገዲ ክትረክብ ምእንቲ ኢልካ ትፍንጨሎ ነገራት ኣሎ። እዚ ኮንስትራክቲቭ ስፕሊት እዩ ማለት እዩ። እቲ ዲስትራክቲቭ ስፕሊት ግን ከም ንዓይ በዓል ኢሳያስ ዝኣመሰለ እዩ። ክትሃንፅ ኢልካ ዘይኮነሲ ክትዕብልል፣ ነቲ ዝነበረ ከዓ ክትድምስስ ኢልካ ትገብሮ ስፕሊት ከዓ ኣሎ ማለት እዩ። እዚ ድማ እቲ ዲስትራክቲቭ ማለት እዩ። ሕጂ ንሕና ክንባዛሕ ንኽእል ኢና። ክንባዛሕ ከለና ግን ኮንስትራክቲቭሊ ንምምፃእ እንደገና ንምቅላስ ክኸውን ኣለዎ እምበሪ ነቲ ዝነበረ ንምድምሳስ ክኸውን የብሉን። ነቲ ዝነበረ ግን ነቲ ሕፅረታቱ ከም ዝጠፍእ ጌርካ ነቲ ኣወንታዊ ሸነኻቱ ድማ ከም ዝህነፅ ምግባር እዩ። ናው ሕጂ ነተኩሮ ዘለና ይኣክል ከመይ ገይሩ ይህነፅ፣ ከመይ ገይሩ ይዓቢ ክንብል እንድሕር ኮይንና፣ እዋ ከምቲ ኩሉ ካልእ UN ከመይ ገይሩ ክምዕብል ይኽእል? UN ሕጂ ዓቢ ጉድለት ዘለዎ እዩ። ዝዓበየ ውደባ ኣብ ዓለም ዘሎ፣ ንሙሉእ ዓለም ዝውክል ዩናይትድ ኔሽንስ እዩ። እዚ ዩናይትድ ኔሽንስ ግን ዓቢ ጉድለት እዩ ዘለዎ። ኣይውክለናን ኣሎ። ብተግባር ክንሪኦ እንድሕር ኮይንና ነቲ ውጹዕ ህዝቢ ዓለም ከም ከማና ዝኣመሰለ፣ ከም ፍልስጤም ዝኣመሰለ ትኽክል ፍታሕ የምጽእ የለን። ኣይውክሎን ኣሎ። ስለምንታይ እንድሕር ኢልና ኣብዚ ዓቢ ውደባ እዚ፣ ካብኡ ዝዓብዩ ኣካላት ኮፍ ኢሎም ድላዮም ዝገብርዎ ስለ ዘለዉ ማለት እዩ። እቶም ሓያላን መንግስታት ንብሎም፣ እቶም ቬቶ ፓወርስ ንብሎም፣ እዚኣቶም ኣብዚ ንሕና ኩላህና ተወኪልና ኢልና መጺእናሉ ዘለና ባይቶ ናይ ዓለም ኣብኡ ኮይኖምሲ ኣነ እንድሕር ደይደልዮ ኮይነ ባዕልኹም ትፈልጡ ይብል ሓደ መጺኡ ማለት እዩ። ስለዚ ንሕና መሰል የብልናን ማለት እዩ። እቶም 180 ገለን ዘለና ኣባላት ናይቲ ሃገር ሙሉእ ዓለም መሰልና ጎደሎ እዩ ዘሎ ማለት እዩ። ስለዚ እዚ ዩናይትድ ኔሽንስ እውን ክዕረ ኣለዎ ማለት እዩ። ልክዕ ከምዚ ይኣክል እንድሕር ብልሽት ገይሩ ክዕረ ኣለዎ ንብሎ፣ ክዕረ ኣለዎ ማለት እዩ። እንድሕር ናብ ካልእ ከይድና ከዓኒ፣ ውደባታት እውን ከም ኣፍሪካን ዩኒዮን ስለምንታይ እዩ እዚ ኩሉ ዓመታት ገይሩ ደሎሲ ስለምንታይ እዩ ቁም ነገር ክገብር ዘይከኣለ? ስለምንታይ ተመሊሱሲ፣ ኣብ ዩናይትድ ኔሽንስ ዝምርኮስ? ስለምንታይ ንሱ ነቲ ኣፍሪቅኡ ክዕረያ ዘይከኣለ? እንድሕር ኢልና ድማ ክንምልሶ ዘለና ሕቶ ኣሎ ማለት እዩ። ኣብ ቃልሲ ግን ኣሎ። ክንጉሕፎ የብልናን። ዩኤን ክህሉ የብሉን ክንብል ኣይንኽእልን ኢና። ዩናይትድ ኔሽንስ ክህሉ የብሉን ክንብል ኣይንኽእልን ኢና። ነቲ ኩሉ ጌጋታት ዘሎ ግን ኣውፂእና ክንፍትጎ ኣለና ማለት እዩ። እዝን እዝን ስለ ዘሎ እቲ ሽግር፣ እዚ ክዕረ ክሳዕ ዘይከኣለ ገና ክንቅፅል ኢና ቃልስና። ከምዚ ክንገብር ኣለና። ካበይ ከዓ ክንጅምር ኣለና? ካብ ገዛና ክንብል ኢና። ኣፍሪቃና ነዐሪ። ኣፍሪካን ዩኒየን ክዕረ እንድሕር ኮይኑ ቅድም መን ክዕረ ኣለዎ? እተን ነፍሲ ወከፍ ሃገራት፣ እተን ኣባላት ኮይነን ዘለዋ ናብኡ ንሳተን ሽግረን ክፈትሓ ክበቕዓ ኣለወን። ንኣብነት እንድሕር ኤርትራ ኢልና፣ ኤርትራ ኣባል ናይ ኣፍሪካን ዩኒዮን እንድሕር ኮይና፣ ንኣፍሪካን ዩኒዮን እንድሕር ሃብታም ክትገብሮ፣ ሓያል ክትገብሮ፣ ካብ ተፅዕኖ ናይ ካልኦት ሓያላት መንግስታት ነፃ ክትገብሮ እንድሕር ኮይና፣ ኤርትራ ንባዕላ ሽግራ ክትፈትሕ ኣለዋ ማለት እዩ። ወይ ኢትዮጵያ ንባዕላ ሽግራ ክትፈትሕ ኣለዋ። ወይ ዝኾነት ኣባል ናይ ኣፍሪካን ዩኒዮን ዘላ፣ ናይ ኣፍሪቃ ዘላ ሃገር ሽግራ ክትፈትሕ ኣለዋ። ፈትሽወን ርኢናየን ብሽግር ልበን ዝጠፍአን እየን ኩለን ማለት እዩ። ሽግር ናይ ገዘአን ድሓ ሽግር ናይ ኣፍሪካን ዩኒዮን ናይ ምልእቲ ኣፍሪቃ ክፈትሓ ከም ደይክእላ ኣብኡ ከለዋ ይርኣና ኣለዋ ማለት እዩ። ኣብኡ ከለና ንርኢ ኣለና ማለት እዩ። ስለዚ ንሕና እንታይ ኢና ክንገብር? ነቲ ዳይቨርሲቲ ብምንታይ ሸነኻቱ ኢና ንዕቅኖ? በቲ መካኒካዊ ሸነኻቱ ዲና፣ በቲ ሓሳባቱ፣ በቲ ኳንቲቴቲቭ ጥራሕ ዲና፣ ዋላ በቲ ኳሊቴቲቭ? ዋላ ኣብዚ ገዛ እዚ እውን ንርኢ ሕጂ እንተ ደኣ፣ በስላማይ ክስታናይ ሞዴል ኢልና ክንወስድ ጸኒሕና። ሕጂ ሞዴል ጠቒሱ እውን ነይሩ፣ ጋሻና ናስር፣ ሞዴል ሲ ናይ ስኒትና ዘይንወስድ ኢሉ። እንታይ እቲ ሞዴል ክንወስዶ ንኽእል? ኣስላማይ ክስታናይ ስለ ዘለዎ ናብኡ ስእሊ ናይ ኤርትራስ ንሪኦ ነርና ኣብኡ ዝበሃል ኣዘራርባ ኣሎ። ኣነ ዳይሬክት ክዛረብ እየ ዝደሊ። ስእሊ ናይ ኤርትራ እንታይ ነይሩ? ኣስላማይ ስለ ዝነበረ፣ ክስታናይ ስለ ዝነበረ፣ ወዲ መታሓት ስለ ዝነበረ፣ ወዲ ከበሳ ስለ ዝነበረ ድዩ? እዚ ይኮነን እቲ መዐቀኒ። እዚ እቲ ሜካኒካል ተሳትፎ እዩ። እዚ ኣብ ሃገርና ዳሕራይ እውን ንገብሮ ተወኪልና በብዓሌትና ድዩ በብኣውራጃና ንገብሮ ጉዳይ ነገራት እዩ ማለት እዩ። እቲ ሓሳባት ግን ኩሉ ሰብ ተቐቢልዎስ ሕራይ ኢልዎ ክምርሓሉ ዝኽእል ጉዳይ ድዩ? እዩ እቲ ኳሊቴቲቭ ዝበሃል። ናይ ባይቶ እውን ኢሉ ንኣብነት ናይ ኣዋሳ ኢሉ። ናይ ኣዋሳ ዓብዩ ናይ ቀደም ነይሩ። ዳሕራይ ከዓ ናይ ሽወደን ኮይኑ ማለት እዩ። ኩሉ ስእሊ ነይርዎ በሃል ኣሎ። ኩሉ እስላማይ ኣለዎ፣ ክስታናይ ኣለዎ፣ ገለ ኣለዎ፣ መታሓት ኣለዎ፣ ገለ መለ ኣለዎ። ስለምንታይ ዳ ክዕወት ዘይከኣለ? ኣብ ኣሰራርሓ እቲ ንኤርትራ ክውክል ድቅም ድኽእል፣ ክውክል ድኽእል ኣሰራርሓ ክሰርሕ ስለ ዘይከኣለ። ካልእ ሳምፕል ከነምጽእ ንኽእል ማለት እዩ። ናይ ለንደን ኮንፈረንስ፣ እዚ ናይ ዝቐረባ ግዜ ማለት ነይሩ። ስለምንታይ ደድሕሪኡ ዘብዘብ ክብል ዘይከኣለ ሰብ? ቢኮዝ ንኤርትራ ክውክል ድኽእል ኣገባብ ኣካያይዳ ሓሳባት ኣየምጽእን ስለ ዝኾነ እምበር፣ ንሱ ጥራይ ክርስትያን ስለ ዝበዝሕዎ ስለ ዝኾነ ወይ ገለ እስላማይ ዝበዝሕዎ ስለ ዝኾነ ኣይኮነን። ኣተሓሳስባና ሕጂ ኣብቲ ዳይቨርሲቲ ዝበሃል ብጣዕሚ ረቂቕ ፊሎዞፊክ ዝኾነ ኣንደርስታንዲንግ ክህልወና ኣለዎ ናብኡ። እዚ ክህልወና ኣለዎ። ስቕ ኢልና ኣይኮንና፣ ኩላ ተኣኪባ ነይራ ኣይኮነን። ዋላ ሓደ ተኣክብ፣ ዋላ ሓደ ዓይነት ህዝቢ ይተኣክብ። እንታይ ይተሓሳስቡ? ብቐዳማይ እውን ኢለኩም ነይረ፣ ኣኮሎ ጉዛይ በዚሖም ገለ መለ ዝበሃል ይዕለል ዝኹል ይብዝሑ። ሓማሴን በዚሖም እንተኾይኑ ኸ ይብዝሑ። ሰራየ በዚሖም፣ ባርካ በዚሖም ይብዝሑ። እቶም ድውሓዱ ክበዝሑ ንደሊ ኣለና እምበር፣ ነቶም ድበዝሑ ድውሓዱ ክንገብር ኣይኮነን እቲ ዓወት ናትና። እቲ ዓወት ናትና ማዕረ ማዕረ እንድሕር መጺኦም ኩሎም ብቁጽሪ ደረጃ ኣይኮነን። ኣተሓሳስቦም ግን ንኹላትና ዝውክለና እንድሕር ኮይኑ እዩ። ተመክሮና እኮ ኣስላም እዮም ጀሚሮሞ። ኣስላም ጥራሕ ደይኮነስ ደቂ ባርካ ቢን ዓምር ከማን እዮም ጀሚሮሞ። ኣተሓሳስብኡ ግን ውዒሉ ሓዲሩ እንዳሰፍሐ፣ ምስቲ ዝነበሮ ጉድለት ብዘየገድስ እንዳሰፍሐ፣ እንዳሰፍሐ፣ እንዳሰፍሐ ንኹላትና ከም ዘሳትፈና ኮይኑ ማለት እዩ። ሕጂ ድማ ንሕና ዘድልየና እንታይ እዩ? ኣተሓሳስባ ናይ ዝኾነ ይኹን ኣካል ቃልሲ ዝጅምር ንኹላትና ዝጥርንፍ ክኸውን ኣለዎ። ኣብዚ ሕድሪ ጀጋኑና ንባዕሉ ከም ኤግዛምፕል ንውሰዶ እስከ። ኣስላም ዶ ትበዝሑ ክርስትያን እንድሕር ብኡ ክንከይድ ኮይንና? I don't know። ክንደይ ኢኹም ቁፅርኹም እቶም ኣመሓደርቲ ዘለኹም? ዋላ 10 ንበልኩም ገለ ንበልኩም እቶም ዘለኹም እቶም ንሪአኩም ኣድሚናት ንፈልጠኩም ኢና። ደይ ንሪአኩም ኣመሓደርቲ ሓገዝቲ ክትህልዉ ትኽእሉ። ጸብጽቦም እንድሕር እሱ ኮይኑ እቲ መምዘኒ ናትና ክንደይ ክርስትያን ኣለኹም? ክንደይ ከበሳ ኣለኹም? ክንደይ መታሕት ኣለኹም? ብኸምኡ ዲና ክንወስደኩም? በቲ ኣብዚ ትዝርግሕዎ ሓሳባትን በቲ ንኹላህና ዴሞክራቲካሊ እተካይዱናን ኢና ንዕቅነኩም። በዚ ኢና ንመዝነኩም። በቲ ንሕና ክንሳተፍ ከለና ከመይ ጌርኩም ትኣልዩና? ከመይ ጌርኩም ተሳትፉና? እንታይ ዓይነት ሓሳባት ትዝርግሑ? እንታይ ዓይነት ኣጋይሽ ኣምጺኹም ንረብሓ ኤርትራ ከም ዝውዕል ትገብርዎ? እዚታት ኢና ንዕቅነኩም ንሕና። ዋላ ሒደት ኩኑ፣ ዋላ ጥራይ ኣስላም ኩኑ፣ ዋላ ጥራይ ክርስትያን ኩኑ፣ ዋላ ጥራይ ደቂ መታሕት ኩኑ። ኤቨንቹዋሊ መካኒዝም ናይ ሓድነት ኢኹም ንስኻትኩም ትኾኑ ዘለኹም እሞ፣ ድሓር ኣብ መወዳእታ ዓዲ ምስ ኣተና፣ ምስ ተሰጋገርና፣ እንታይ ክኸውን እዩ ሽዑ? እቲ ኩሉ ሸነኻት ናይ ሃገርና ብዝውከለሉ መንገዲ ባይቶ ናይ ሃገርና ኤርትራ ክንሰርሕ ኢና ማለት እዩ። ናብዚ ኢና ፍሕት ንብል ዘለና ኩላትና ማለት እዩ። ሕጂ እዚ ክንገብር ከለና እንታይ የድልየና? ኣብዚ ክንሰርሖ ዘለና ጉዳያት ኣሎ። እሱ ኸ እንታይ እዩ? ናይ ሓድነት ሕቶ በቲ ዝነኣሰ ዓቕምና ከመይ ጌርና ንፈትሕ? ኢልኩሞ ኢኹም። ተመላላኢ ሓሳባት እዩ። በብከተማና ነጽሪ ኢልኩም ምሽ? Very good idea። ከተማና ሕጂ ከከተማና ነጽርየን። ነዘን ከተማታትና ፈትሽወን ኩሉ። መዓት ሽግር እዩ ዘለወን። ምሽ ዋላ ብደረጃ ዝነኣሰ ክንርእየን ከለና፣ ኣነ ኣብዚ ዘለኹ ከተማ ሕጂ መዓት ሽግር ኣለና። ንዕኡ ክንፈትሖ ግን ንቃለስ ማለት እዩ። ግን within one strategy። እንታይ እያ እታ ስትራተጂ? እንድሕር ይኣክል ዝብል፣ እዚ ናይ መንእሰይ ወለዶ ክዕወት ኣለዎ፣ እዚ ማዕበል እዚ ክዕወት ኣለዎ ዝብል ስትራተጂ እንድሕር ኣቐሚጥና፣ እቲ ካልእ ቴክኒካል ዝኾነ ነገራት ፖለቲካሊ እናተመሃሃርና ከነዕርዮ ኢና ማለት እዩ። እቲ ካልእ ስትራክቸራል ዝኾነ ነገራት እንዳተመሃሃርና ከነዕርዮ ኢና ማለት እዩ። ናይ 3 ዓመት፣ ናይ 4 ዓመት፣ ናይ 5 ዓመት ቆጸራ ኣይኮንናን ሓላፍነት ንህብ ንሰባት። ናይ ሓጺር፣ ንሕና ጽባሕ ክንኣቱ ከማን ንደሊ ኢና ነስመራ፣ እንተኽኢልናዮ ማለት እዩ። ግን ዘይንኽእሎ ሸነኻት ስለ ዘሎ ኢና ክንሪኦ ማለት እዩ። ዘይንኽእሎ ሸነኻት ስለ ዘሎ፣ ነቲ ዕድመ ናይ መራሕቲ ሓጺር ኢና ንገብሮ። ስለምንታይ? ንሕና ሽግራት ስለ ዘለና፣ ሽግራት ክንርኢ ከለና ክንእርሞ ምእንቲ ቀልጢፍና ማለት እዩ። ታዕ ከነብሎ ክንእርሞ። ኣነ ቆጸራ 4 5 ዓመት ኢለ ንሓላፊ ኣይህብን እየ ኣብዚ ሰዓት እዚ። ስለምንታይ? ምኽንያቱ እንድሕር ንሱ ሒዝዎ፣ እሞ ኸዓ እሱ እንድሕር ብጌጋ ጀሚሩ ምናልባት፣ ከም ምናልባት ተቐምጦ ኣለኹ ማለት እዩ፣ እንታይ ክመጽእ እዩ ማለት እዩ? እናደመረሉ እዩ ድኸይድ፣ እናደመረሉ እዩ ድኸይድ። ምስ ተኾመረ ሽዑ ንዑ ከተግዕዞ ኣይትኽእልን ኢኻ። ብእዋኑ እንድሕሪ ክትእርሞ ጀሚርካ፣ ሓጺር ዕድመ እንድሕሪ ሂብካዮ ግን፣ ዋላ ናይ ኮሚኒቲ ሓላፍነት ኣብ ዘዘለኹም ዓዲ ረኣይዎ። ነቶም ሓለፍቲ ትገብሮም ሓጺር ዕድመ ኢኻ ክትቦም ዘለካ። ምኽንያቱ ብፍላይ ኣብዚ ሕጂ ዝመጻና ዘሎ ጋሻታት ውሕጅ ናይ ስደት ብዙሕ ዝምባሌታትን ብዙሕ ዘይነቕሐ ህዝብን መጻና ስለ ዘሎ፣ ብዙሕ እንፍሽፍሽ ብዝኾነ ይኹን መንገዲ ዝዝራዕ ኣካላት እውን ስለ ዘሎ ክንጥንቀቕ ኣለና ማለት እዩ። ኣብዚ ዘለና እዋን እንድሕር ርኢኹሞ ብጾት ኩሉ ፈትሽዎ። ንሕና ንኣግእዞ ሕብረተሰብና ነዚ ከፊእዎ ዘሎ ንቃለስ ኣለና። ንሕብረተሰብና ዝሸጡ ኣካላት ኣለዉ። ንዕኡ ሸይጦም፣ ንዕኡ ብ30 40 ሽሕ ኣኽፊሎም ዘምጽእዎ ካብ እስራኤል ዶ ካብ ገለ ዶ ኣለዉ። ከምዚ ግባር ኣሎ፣ ከምዚ ዝስማዕ ኣሎ። ብጣዕሚ ዘሕዝን ነገራት እዩ። እሞ ንሳቶም ከኣ እንደገና ኣባላት ናይ ይኣክል ኮይኖም ክኸዱ ከለዉ እንታይ ኮይኑ ክስምዓኩም እዩ? እንታይ ኮይኑ ክስምዓኩም እዩ? ስለዚ ንሕና ክንገብሮ ዘለና ጽፈት ካብ ገዛና ጀሚርና 5 ሳንቲም ንሓደ ኣካል ናትካ፣ ንሓደ ብጻይ ናትካ፣ ንሓውኻ ኩሊቱ እንዳተሸጠ ድመጸ ካብኡ ክትበልዕ ሳሙና ብላዕ እቃለስ ኢኻ ክትብል መሊስካ። ስለዚ ነቲ ዳይቨርሲቲ in terms of concept ብጥምረ ሓሳብ፣ በተሓሳስባ፣ ብፊሎዞፊ ተረዲእና ኢና ክንከይድ ዘለና ማለት እዩ። እምበር ብቁጽሪ ኣይኮነን። ኪዱ ሕጂ ሰራየ ብዙሕ እንድሕር ደሊኹም፣ ሓማሴን ብዙሕ እንድሕር ደሊኹም፣ በዚሕኩም ኢልና ንጸልኣኩምን ኢና። ባርካ ብዙሕ እንዶ በዚሕኩም ኢልና ንጸልኣኩምን ኢና። ሓሳብኩም ግን ኤርትራዊ ክኸውን ኣለዎ። ሓሳብኩም ግን ነዚ ሕጂ መጺኡ ዘሎ ማዕበል መጺኡ ዘሎ ንዑ ዝድግፍ ክኸውን ኣለዎ። I don't want any ኣኼባ ኣነ ኣብዚ ሒዘዮ ዘለኹ ስትራተጂ ክድግፈካ እየ ክብሎ ከለኹ ስነይን እግረይን ርእሰይን ሓንጎለይን ብምሉኡ ንይኣክል ክኸውን ኣለዎ። ብምሉኡ። እዚ ክብል ከለኹ ኸ ኣብኡ ዘሎ ሕጽረታት ከም ዘሎ ተረዲኤ ነቲ ሕጽረታት ክእረም ከም ዘለዎ ከዓ ክጋደል ኣለኒ። ብጥራይ እኮ የለን እኮ ስቕልካ ክትክደን፣ ብጥራይ የለን እኮ ስቕልካ ክትበልዕ ክትሰቲ፣ ብጥራይ ኣይኮነትን ኤርትራ ኤርትራ ክትከውን። ብቓልሲ ኣብዚ በፂሓላ፣ ብቓልሲ ድማ ዲሞክራሲያዊት ኤርትራ ክትከውን እያ። እቲ ንኩላህና ክጥርፈና ዝኽእል ሬላቲቭሊ ካብቲ ዝነበርናዮ ሃላዋት ናይ ኣወዳድባ ናይ ውድባት ትንፋስና ደጥፋና ን28 ዓመት ክንድቲ ናይ ህግደፍ ካብኡ ዝተለወጠ ኣገባብ ቃልሲ ንኩላህና ክጥርፈና ዝኽእል ኢልና ኢና ነዞም ቆልዑ ቀሪብናዮም ዘለና እምበር ንሶም ካባና ፈልጡ ስለ ዝኾኑ ይኮንና። ካብኦም ንላዕሊ ተመክሮ ኣለና ንሕና። ካብኦም ንላዕሊ ሽግር ርኢና ኢና። ካብኦም ንላዕሊ ብዙሕ ነገር ተምሃርናዮ ነገራት ኣሎ። ግን ንዕኦም እንዳተባባዕና ክመሃሩ ከም ዘለዎም፣ ምሁራቶም ድማ ተረሚሶም ደቂሶም ኮፍ ክብሉ ከም ዘይብሎም ከነበራብሮም ኣለና። ኣለውና ምሁራት ኣለውና ኣለዉ። ናይዚ ወለዶ እዚ ሓዊ ሓዊ ዝጨንዉ ምሁራት ኣለዉ። እዚኦም ዕድል ክረኽቡ ኣለዎም፣ ኣክሰስ ክረኽቡ ኣለዎም፣ ንቕድሚት ክመፁ ኣለዎም። እቲ ቅርፃታት ድማ ከምዚ ክብለኩም ዝፀንሓ እቲ ገደባት ናይ ዕድመ ኩሉ ንገብሮ፣ ምክንያቱ ንሶም እውን ክጋገዩ ስለ ዝኽእሉ ማለት እዩ። እዚ ብግምት እናተና ክንቃለስ ኣለና። ኩለን ውድባት ዋላ ስኒት በልዎ፣ ዋላ ኣዋሳ መን ኢኹም ትብሎ፣ ለንደን በልዎ፣ ዋላ ሽወደን ዘለዉ ዝገበርዎ በልዎ፣ ዝኾነ ውድብ ዝገብርዎ፣ እዚኦም ኩሎም እንታይ ክገብሩ ኣለዎም? ናብዚ ሩባ እዚ ከቕንዑ ኣለዎም። ትሪቢታሪስ ናይዚ ዓብ ፈለግ ክኾኑ ኣለዎም። ኣብ ድብፃሕ ክንበፅሕ እንድሕር ኮይንና እዚ ፈለግ እዚ ሽዑ ንኤርትራ የተኣሳስረና ማለት እዩ። ብዓብይቱ ስጉምቲ ድውሰድ፣ ውሳኔ ድውሰድ፣ ለውጢ ድውሰድ ኣብኡ እንድዩ፣ እቲ ውሽጢ እንድዩ። ኣሚንና ኣለና ምሽ ኣብዚ? እሞ ንሕና ውሕጅ ንኹን፣ ናቱ ትሪቢታሪስ ንኹን፣ ናይዚ ዓብ ውሕጅ ንዋው ነራኽቦ፣ ንሳቶም ዝግበር ገብሩ እዮም እቶም ደቂ ዓድና ኣብኡ ዘለዉ። ዝግበር ምስ ገበሩ ንሕና ደው ኢልና ኣጆኹም ልክዕ ኣለኹም ኢልና ክንጸንሕ ኣለና። መልእኽትና፣ ፖለቲካዊ መልእኽትና ኣብኡ ክበጽሕ ኣለዎ። ካብዚ ንላዕሊ ዝዛረቦ እንታይ እዩ? ጉዳይ ሜድያ ጠቒስዎ ነይሩ። ሜድያ፣ ዓቢ ሜድያ ናይዚ ይኣክል ክፍጠር እንድሕር ደይተኻኢሉ ጠፊእና። ኣነ ነግረኩም ኣለኹ። ናትኩም ስራሕ ናይ ሕድሪ ጀጋኑና ንባዕሉ ዓቢ ሜድያ ከመይ ገይሩ ይፍጠር ንይኣክል ድውክል፣ ነዚ ሓድሽ ማዕበል ድውክል እዩ። እዚ ክትገብሩ ክትበቕዑ ኣለኩም። እዚ ክትገብሩ እንድሕር በቒዕኩም your name will stay in history. ላይፍ ክኸይድ እዩ ማለት እዩ። ኩሉ ሻዕ ተዘካሪ ክኸውን እዩ። ንሕና ንቕበሎ መሃያ የለ፣ ወላ ገለ ንወስዶ ነገር የለ። ጽቡቕ ኣለና፣ ገዛ ኣለና፣ በጥ ኢልና ንሓድር ኣለና። ነቲ ልቡ ጠፊእዎ ዘሎ ህዝብና ኢና ንሕና ላዕልን ታሕትን ደብለና ዘሎ ማለት እዩ። ስለዚ ጽቡቕ ታሪኽ ንኽንገድፍ እዩ እቲ ዕላማ ናትና። ንስኹም ድማ ከም ሕድሪ ጀጋኑና ልክዕ ነዚ ዕላማ እዚ ሒዝኩም ክትከዱ ኣለኩም። ናይ ውልቀ ሰባት ተጣበቕቲ ከይትኾኑ ተጠንቀቑ። ናይቲ ውሕጅ ተጣበቕቲ ክትኮኑ ኣለኩም። ጉድለታቱ ክትእርሙ። ክዕወት እዩ እዚ ይኣክል ዝብል ዕላማ ሒዝካ ክትከይድ ኣለካ። ክዕወት እዩ። ክዕወት ድሕር ኮይኑ ከዓ ክቃለሰሉ እየ፣ ነቲ ሸራፋት፣ ነቲ ሃጓፋት ክመልኦ እየ። እዚ ክንብል ክንበቅዕ ኣለና እሞ የቐንየለይ። ጽቡቕ ኣለኹም። ኣብዚ ክልተ ቅነ እዚ ጽቡቕ ናይ ምትህንናጽ ይኸይድ ኣሎ። ከምኡ እንድሕር ኮይኑ ንሕና እውን በብዓቕምና ቅልቅል ቅልቅል ክንብል ንኽእል ኢና። ሳምታይምስ ግን ተስፋ የቑርጥ እዩ። ሳምታይምስ ንዓበይቲ መማህራን እውን ተስፋ ዘቑርጥ ኩነታት ኣሎ። ምኽንያቱ ሸንኮለል ጥቕሚ ዘይብሉ ሓደ፣ ካልኣይ ድማ ናይ ብዛዕባ ውልቀ ሰባት ክትዛረብ ምንባር። ንሰብ ከም ሰብ የኽብሮ ኣነ። ዓንደ ብርሃን ድዩ ዋላ ገለ ድዩ ዋላ ሓደ ድዩ ዋላ ዶክተር በረኸት ድዩ ዋላ ገለ ድዩ የኽብሮም ከም ሰብ። ናቶም ወኪል ኮይነ ተጣባቂ ኮይነ ግን ኣነ ኣብኡ ጸደፍደፍ ክብል ኣይነብርን እየ፣ ኣይነብርን እየ። ከምኡ ረብሪብና ኢና በዞም ከማይ ደኣመሰሉ፣ በዞም ከማይ ደኣመሰሉ ረብሪብና ስለ ዝኾንና ሕጂ ኣብዚ ሓድሽ መንፈስ ንሳተፍ ኢና ንበሃሃል ዘለና፣ ንመዓዓድ ዘለና። ስለዚ ንሶም ከበርክቱ እንድሕር ደልዮም እቶም ኩሎም ዓበይትና የበርክቱ፣ መን ከሊእዎም? ይጽሓፉ፣ ሰነዳት ይጽሓፉ፣ መጽሓፍቲ ይጽሓፉ፣ ሪፈረንስ ነዚ መንእሰይና ክኾነ እዩ። መወከሲ፣ ነጥበ መወከሲ ክኾነ እዩ። ጽባሕ ንጎ ንሱ ክሓተና እዩ። ጽባሕ ንጎ ክገብር ከሎ ቅዋም፣ ጽባሕ ንጎ ክገብር ከሎ ሮድማፕ፣ ጽባሕ ንጎ ገለ ክገብር ከሎ እዞም ናይ ደንቨር ዝበሃሉ፣ እዞም ናይ ስኒት ዝበሃሉ ከምዚ ጽሒፎም ነይሮም፣ ኣምጽእዎ በሉ፣ ክንሪኦ ኢና ንዑኻ። እዞም ናይ በዓል ዶክተር በረኸት ዝጸሓፍዎ ኣሎ፣ እዞም ናይ በዓል ዓንደ ብርሃን ተዛረብዎ መሰጋገሪ፣ ንሱ ከምጽኦ እዩ ኩሉ። ንዑ ኣምጺኡ ሽዑ ከመይ ገይሩ ከም ዝኸይድ ሪፋይን ገይሩ እንደገና ክኸይድ እዩ። ኣብዚ ንእመን፣ ኣብዚ እዩ ዘሎ እቲ መጎተ። ስለዚ ኣብ ከርሰ ነገር፣ ኣብ ኣባት ነገር፣ ኣብቲ ቀንዲ ጭብጢ ደኣ ነተኩር እምበር ኣብዚ ሳይድ ኢሹስ ኣይንኺድ። ኣውራጃ ካብ ምምሕዳር ሓሊፉ ካልእ ትርጉም የብሉን። ሕጂ እሞ ኸዓ እቲ ዲሞግራፊክ ናይ ኤርትራ ኣብዚ 60 ዓመት ተቐይሩ እዩ፣ ተቐይሩ እዩ። ኣነ ሓማሴና ይበሃል ንሽሙ ምሽ፣ ሰበይተይ ጓል ሰራየ ትበሃል ንሽሙ ምሽ። ኣብ ገዛና ሕጂ ንሕና እንታይ ኢና ማለት እዩ? ብናይ ኣውራጃ ኢና ክንውከል እንተ ደኣ ብወለዶ ኮይንና ክንከይድ። ንኢሳያስ እኮ ብለኩም ኣለኹ። ንኢሳያስ ንባዕሉ ንሕና ሲ፣ ንኢሳያስ ንባዕሉ ሲ ናይ ካልእ ትውልዲ ስለ ዘለዎ፣ ናይ ትግራይ ስለ ዘለዎ ኣይኮንናን ንጸልኦ፣ ዲክቴተር ስለ ዝኾነ ኢና ንጸልኦ። That's it. The point is the between democracy and dictator ዘሎ ግርጭት እዩ ዘዛርበና ዘሎ እምበር፣ between ወለዶ፣ between ምትሕውዋስ፣ between ኣስላማይ ክስታናይ፣ between መታሓዝ ከበሳ ገለመለ እዚኦም ኣይኮኑን። እዚኦም እቲ ንሱ ተጠቕመሎም እዮም። እዚኦም እቶም ኣድሓርሓርቲ ዝጥቀሙሎም እዮም። እዚኦም እቶም ዘይተማሃሩ ዘይነቕሑ ተታሊሎም ዝጥቀሙሎም እዮም። ኣበይ ዓዱ ኢልካ ዘረባ ዓበይቲ ሰባት እኮ ሰሚዕና እኮ ኢና። ኣበይ ዓድኻ በልዎ ድብሉ እኮ ሰሚዕና ኢና። ኣይብልን እየ ኣነ። ኣነ ዓደይ ኢላ፣ ዋ፣ ኣነ ክነግረኩም ጓለይ የመርዑ ኣለኹ። ጓለይ ዶ ትፈልጡ? ጓለይ ኣብዚ ዝመፅእ ዘሎ ሰፕተምበር ክትምርዓ እያ። ብነፍሰይ ክነግረኩም፣ ኩሉ ሻዕ ብነፍሰይ ክዛረብ እየ ዘላ ኣነ። 200 ጥራይ ተምፅኡ፣ 200 ድዩ 220 ጥራይ ኢኹም ተምፅኡ ሰብ ኢላትና። ምስ ዓርካ ኮይና። ዓርካ ወዲ ኤርትራዊ ኣይኮነን፣ ወዲ ካልእ እዩ። ኦኬ፣ ሕጂ ሕራይ ንሕና ክትምርዓውልና ኢና ንደሊ እምበር ከምታ ድበልክና ንገብር። ነዚኦም 200 ከነዋፅኦም ኣነን ገነትን ከመይ ከም ንገብሮም ጠፊእና ማለት እዩ። ኣበይ ኣተኪርና? ኣብቶም ንፈልጦም ዓበይቲ ካብ ቅድም ሒዝና ዘለናዮም ማለት እዩ። ነዚኣቶም ሽዑ ልቕም ልቕም ኣቢልና እዚኦም እዮም። ድኹሪ ክህሉ እዮም፣ ክኹርዩ እንታይ እሞ ክንገብር? እዚ ናትና ኣይኮነን፣ ናይ ጓልና ውሳኔ እዩ። ኦኬ፣ እዚኣ እያ ማለት እዩ ኢልና ንዕኡ ተሰማሚዕና ጌርናዮ ማለት እዩ። ደሓር እንታይ ኢሎም ንገሊኦም? ኣነ ዓዲ ሸረፎተ እየ ዓደይ። ደቂ ዓዲ ሸረፎተ እኮ ኣለዉ ከምዚ ዝኣመሰሉ ገለ መለ ኢሎምኒ ደቂ ዓድና ማለት እዩ። ኣነ ይፈልጦምን እየ ኣበይ ከም፣ ኣንታ ወደይ ኣነ ደቂ ዓደይ እዞም ኣብዚ ቫንኮቨር ዘለዉ እሶም እዮም ኮይኑኒ ኣነ። በቃ እተን ቁፅርና ከዓ እዚአን እየን፣ በዚኣ ኢና ንኸይድ፣ ከምዚኣ እያ ኮይና። ደቂ ዓደይ ኣነ እዞም ኣብዚ ዘለዉ ዝፈልጦም እዚኣቶም እዮም። ከምዚ ዓይነት ኮንሰፕት ክህልወኩም ኣለዎ። ዓበይትኹም ንኣሽትኹም። እዚ ትምህርቲ እዚ ከነመሓላልፍ ክንበቅዕ ኣለና እሞ እዞም ኣሕዋተይ ኣይትሕመቑ፣ ጽቡቕኩም ዘለኹም የቐንየለይ። ብሩኽ ምሸት። መርሓባ ባይቶ እንዳባ። ከመይ ኣለኹም እሞ ኩልኹም? መጀመርያ ዝኹርዳ ኣነ እንደ እንድሕር ዘይዓዲምካኒ። ደቂ ዓዲ ሸረፈቶ ዶ ደቂ ገለ ዶ? ምሳኻ ክርተት ዝበልኩ ካብ ንእስነተይ። ኣነ ተደይ ተዓዲመ እሞ ነገር ከተምጽእ ኢኻ ማለት እዩ። ከመይ ኣላ ባሻይ ሓወይ? ኤኒሃው እንታይ ይመስለኩም? ነጥብታት ኣምጺእወን እዩ ባሻይ። ተመክሮና ጽቡቅ ጌርና ኢና ንፈልጥ። ሰባት ብሕርያ ስለ ዘምጻኻዮም ዳይቨርሲቲ መጺኡ ማለት ኣይኮነን። ተመክሮ ኢሳያስ ኣፈወርቂ ኣብ መርሕነት ከምጽእ ከሎ ዝገብሮ ዝነበረ እንታይ ጸቢቕና ንፈልጥ ኢና። እንታይ ከረኺብና ካብኡ? እቶም ካብ በብዓይነቱ ዘምጾም ነቲ ናይቲ ሕብረተሰብ ድሌታትን ባህግታትን ዶ ጥቀሙ ነይሮም ዋላ ካልእ ጥቀሙ ነይሮም? ካልኣይ ነገር ንሕና ተመክሮና ጽቡቅ ጌርና ንርአይ። ሰውራ ክጅምር ከሎ ከምቲ ዝገለጾ ኣብ ዓዲ ግብፂ እዩ ተጀሚሩ። ሓቀይ መብዛሕትኦም ካብ ደቂ መትሓት ኣሕዋትና እዮም። እቲ ጸገም እንታይ እዩ? እቲ ጸገም ብግቡእ ካበይ ተበጊስካ ናበይ እንታይ ክትገብር ኢኻ ንመን ክትውክል ኢኻ ዝብል ሕቶ ጥራይ እዩ። መሪሕነት ናይ ሰውራና ክብገስ ከሎ ክውንነቱ ደይኮነ ደገድስ ነይሩ ሲ እቲ ሓላፍነት ናይ መላእ ህዝቢ ኤርትራ፣ ሓልዮት ናይ መላእ ህዝቢ ኤርትራ ብሓደ ዓይኒ ክሪኦን ክጥንቀቀሉን ክጥምቶን ነይርዎ። እዚ ብዘይ ምጥማት እዩ ወዲቑ። ክልተ ዓበይቲ ክትዓት ነይረን እየን። ቅድም ምስ ህዝብና ንረዳዳእ፣ ፋሕ ድበልና ህዝቢ ኢና። ቅድም ንሰማማዕ፣ ንረዳዳእ ሰውራ ክንጅምር ከለና ክብል ከሎ እቲ ሓደ ግን እንታይ ይብል ነይሩ? ህዝቢ እንዳጠፍአ ዓይንና ዓሚትና ኣይንኸይድን ኢና። ሕጂ እዚ ዲባኢስዎም ኣየሱ ኣይኮነን። እቲ ብብረት ዝብል ዝነበረ ሓይሊ ነቲ ክውንነት ናይ ሕብረተሰብ ኤርትራ ብጽቡቅ ገይሩ ስለ ዘይጠመቶ ጥራይ። ኣስላማይ ይኹን ክስታናይ ይኹን ካልእ ይኹን ካልእ ሕቶ ንመን ወኪሉን ንመን እናተኸላኸለን ብኸመይ ገይሩ ይኸዶ እንተዝፍለጥ ነይሩ ሰውራ ናብዚ መወደቐን ነይሩ። ካብዚ ተመክሮ እዚ ተበጊስና ባጋ ሰባት ካብ በብሕብሮም መምስ ሃይማኖቶም ስለ ዘቐመጥካ ትዕወት ኢኻ ማለት ኣይኮነን። ተገይሩ እዩ። ዋላ ኣብ ጀብሃ ክንነግረኩም ዶ? ካብዚኦም ከይተርፉ ተባሂልካ ዝመፀ እውን ኣሎ። ክንዲ እቶም ሰባት ዓቕሚ ኣለዎም ዶ የብሎምን፣ ብቕዓት ኣለዎም ዶ የብሎምን፣ ትራክ ሬከርድስ ናቶም ንመላእ ህዝቢ ኤርትራ ብሓደ ዓይኒ ዝርእዩ ድዮም ዋላ ካልእ ድዮም ኢልካ ክንዲ ምምፃእ እዚኦም ከይተርፉ ተባሂሉ ሞ ተዓዊቱ ዶ? ባጋ ደጊምኩም ደጋጊምኩም ኣብ መሪሕነት ከምዚኦም ዝኣመሰሉ እሱ ይኮነን ትሕቶ። ዝመፀ ይምፃእ ወኪል ናይ መላእ ህዝቢ ኤርትራ ድዩ? ናይ መላእ ህዝቢ ኤርትራ ብጥንቃቐ፣ ብምስትውዓል፣ ብኣፍልጦ ንሕብረተሰብ ኤርትራ ክመርሕ ይኸይድ ስለ ዘሎ ስክፍታታቱን ጉዕዞታቱን እናጠመተ ዝኸይድ ድዩ? ኣብዚ እዩ ዝከን ናይ ኳሊቲ ዓይነት እዩ። ሰሚዕኩም ዘለኹም? እዚ እቲ ሓቂ። እቲ ካልኣይ ነጥቢ፣ ዝኾነ ሰብ ንመሰሉ ባዕሉ ቃለሰላ። ኣብ ዝኾነ ከተማታት ህዝቢ ኣሎ። እቲ ዳይቨርሲቲ ሕብረተሰብና ኣብኡ ተኻፊሉ መሪፁ ተደይ መፅዩ ከመይ ጌርካ እዩ ዝግበር? ካብዚኦም ተሪፎም ፀውዕዎ መርሕነት ግበርዎ ድዩ ክበሃል? ከምኡ ድዩ ክኸይድ? ስለዚ ንሕና ደጊምና እንገብሮ ዘለና ተመክሮታት ናይ ቀደም ኣብ ግምት ኣእቲና፣ ካልኣይ ኩለን ተን ከተማታት ጌና ስራሕ ከም ዘለወን ምርዳእ እዩ። ምክንያቱ ኣብ ገለ ከተማታት ኢንፎርሜሽን ብፅቡቅ ዘይምሕላፍ ክኸውን ይኽእል፣ ግዜ ብምሕፃር ክኸውን ይኽእል፣ ወይ ንኺድ ንኺድ ዝብል ስምዒት ክኸውን ይኽእል። ኣብ ከከባቢኡ ዘሎ ሕብረተሰብ፣ ዳይቨርሲቲ ሕብረተሰብ ኣብ ሓደ ኮፍ ኢሉ ዝመፀሉ ጉዳይ ክሰርሑ ኣለዎም። እዚኣ እቲ ሓቂ። መሰረቱ ነፍሲ ወከፍ ከተማ እዩ። ቅድሚ ተጓየኻ ሽማግለ ምውፃእ ኣኪብና ዶ ህዝብና? ፅባሕ ንጎ ክንሕተት ዲና? ገዲፍናዮም እንተኸድና ስለምንታይ እዚ ዘይተገብረ ዶ በሃል ኢና? እሞ ግዜ ዶ ንውሰደሉ? በብዝመስሎ ሰብ ጌርና ዶ ኢንፎርሜሽን ነተሓላልፍ? ኢንፎርሜሽን ክሓልፎ ዘይክእል ኣሎ። ናይ ቋንቋ ሕፅረት ክኸውን ይኽእል፣ ኮሙኒኬት ዝገብሮም ሰብ ክኸውን ይኽእል፣ ብዝተፈላለየ መገዲ። ስለዚ እታ ሕመረት ናይ ምእራም ናይዚኣ ነፍሲ ወከፍ ከተማ ሕጂ ተመሊሰን ኣሎ ዝበሃል ህዝበን ሓደ ሰብ ከይተረፈ ብፍታው ኣይደልን እየን እንተዘይኮይኑ፣ ሓታ እቲ ስራሕ ዘሎ ምጥዓም ስኢናትኒ እምበር ምሳኹም ኣለኹ ስጋዕ ዝብለላ ክገብርዎ ኣለዎ። ኣብዚ እቲ ዳይቨርሲቲ ክመፅእ እዩ። ካብቲ ዝእከብ ህዝቢ ከዓ እዩ ዝምረፅ። ንዑ ወኪልካ ካ ትሰዶ ዘለኻ። እዚ ሳልሳይ ነጥቢ እንታይ እዩ? ኣቱም ሰባት ኣብ ሰውራ ክንከይድ ከለና ኢንስቲቱሽን ከይገበርና ኢና ንኸይድ። ኩሉ ነገር ነቲ መርሕ ንብሎ፣ ንሽማግለ ንብሎ፣ ብምሉኡ ንህቦ። እዚ ሰውራ ኤርትራ ከመይ ጌርካ ገዲፍካዮ? ደሓን ዲኻ? ተመክሮኻ ነግረካ ኣለኹ። ህዝቢ ኤርትራ እዮም፣ ከማኻ እዮም፣ ኣቦታትካ እዮም፣ ቃልሲ እዩ። ተመክሮኻ ተመክሮኻ እዩ፣ ትፈትዎ ትጸልኦ። ካብዚ ተበጊስና ባጋ ገለ ገለ ካብ ለንቀነ ክንዛረበሉ ድቐነና ድሓቶ ዝነበርና ነይሩ። እዚ ምንቅስቃስ እዚ ወፃኢ ካብቲ መሪሕነት ዘሎ ኢንስቲቱሽን ክተክል ኣለዎ። መሸጎራት ክገብር ኣለዎ። እቲ መሪሕነት ንኸይጋገ ኣብ ቃሕ ዝበሎ ንኸይከይድ ብዙሓት መገድታት ሕግታት ብምውፃእ ከም ንኣብነት ናይ ይኣክል ናይ ዋሽንግቶን ዲሲ ብቕዓት ዘለዎም ኢኮኖሚ ሰባት ኣባላት መሪሕነት ዘይኮኑ ናይ ፋይናንሻል ጉዳይ ዝቆፃፀሩ ሓደ ኢንስቲቱሽን እዩ እዚ ሕጂ። እዚ እንድሕር ትገብር ኣለኻ ከፍርሓክኒ። ፅባሕ ንጎ እታ መሪሕነት ብሓንሳእ ከይዳ ክትፈናጨል እንተ ደኣ ከይዳ ጥራሕ ኢዳ እያ ትኸይድ። እቲ ምንቅስቃስ ኩሉ ሻዕ እዩ ዝተርፍ። ንብረቱ፣ ገንዘቡ፣ ዝኾነ። ስለዚ ከፍርሕ ዝኽእል ነገር የለን። እንተ ደኣ ከምቲ ዕዉር ቃልስታት ዘካየድናዮ ብምሉእ ነቲ ዝመርሕ ዘሎ ኣካል ክትቦ ድሕር ኮንካ ሂማን ኢረር ዝበሃል ኣሎ። ወዲ ሰብ ኣት ኤኒ ታይም ሓንጎሉ ይቕይር እዩ። መሸጋጉር ተደይጌርካሉ ኣት ኤኒ ታይም ይቕይር እዩ። ስለ ዝኾነ ይኣክል ክዕወት እዩ። የማን ንኺድ፣ ጸጋም ንኺድ፣ ድሕሪት ንኺድ፣ ምናልባሽ ከነደንጉዮ ንኽእል ንኸውን፣ ሕንኩልኩል ከነብሎ ንኽእል ንኸውን፣ ጠጠው ከነብሎ ግን ኣይንኽእልን ኢና። ስለዚ እዚ ናይ ዳይቨርሲቲ ዝበሃል ዋላ ሎም መዓልቲ እቲ ሜድያ ዝዛረቦ ዝነበረ ዳይቨርሲቲ ፀዊዕካ ኣይመፅእን እዩ። ካብዚኦም ተሪፎም እሞ ኣምፅዎም እዚኦም ኢልካ ኣይከይድን እዩ። ነቲ ዳይቨርሲፋይድ ሕብረተሰብ እቶ ተኻፈል፣ ድምፅኻ ክስማዕ ኣለዎ፣ ድሌትካ ክትገልፅ ኣለካ ኢልካ ክትደፍኦ ኣለካ ነቲ ህዝቢ ዳ እምበር ነቲ ዝገበረ መፂኻ ዳይቨርሲቲ ዕቁብኩም ክብል ንዓይ ኣይርዳኣንን እዩ፣ በፍፁም ኣይርዳኣንን። ንስኻ ኢኻ ኢኒሼት ትገብር ዘለካ። ኣብ ነፍሲ ወከፍ ከተማ ዘለኹም ዳይቨርሲቲ ኤርትራውያን ፅባሕ ንጎ ጎዲልና ከይትብሉ እንተ ደኣ ኮንኩም ኣብቲ ማሕበር ኣቲኹም ስምዒትኩም፣ ድሌትኩም፣ ድምፅኹም ክትህቡ ኣለኩም ኢልካ ኢኻ ትደፍእ እምበር ነቶም ዝገበሩ በቶም ዝመፁ እዮም ገይሮሞ። ጌጋታት ነይርዎ ዶ? እወ። ሰኣን ተመክሮታት ክኸውን ይኽእል እዩ። ሰኣን ተመክሮታት ዝግበርካ እንህና ሕጂ እውን ኣብዚ እዝን እዝን ከምዚ ተግበርኩም ይሕሸኩም፣ እዝን እዝን ከምዚ ተግበርኩም ይሕሸኩም ንብሎም ኣለና። ብፍላይ መራሕቲ ናይ ሃይማኖት ናይ ኤርትራ ፀዊዕካ ድመፅእ ኣይኮነን። ወከልቱ ኣለውዎ፣ ፍሉጣት እዮም። ንዓታቶም ኣማኽሩና ኢልካ ንሶም ዝሃቡኻ እዩ ክግበር ዝኽእል። I hope ትሰምዑኒ ትህሉ እቶም ካልኦት። ናይ ሃይማኖት ሕቶ ንስኻ ንዓልካ ኣይትፅውዖን ኢኻ፣ ክልኩል እዩ፣ ጉጉይ። ነቶም ዘለዉ ናይ ሃይማኖት ዓበይቲ ትብልዎም ኣማኽሩና፣ ንመን ክንፅውዕ፣ መን እዩ ዝሓሸ፣ መን እዩ ክትሰምዕዎ እትኽእሉ ብምባል ጥራሕ እዩ ዝፍፀም። እዚ እቲ ክትእረሙሉን ክትጥንቀቁሉን ዘለኩም ጉዳይ። ንዓስኻ ክስታራይ ኢኻ ወክል፣ ንዓስኻ ስረማይ ኢኻ ወክል ዝበሃል ነገር የለን። ካልእ ግን ከምቲ ዓንተወይ ክገልፆ ዝፀናሕኩ ጉድለት ናይቲ ህዝቢ እዩ። እዞም ዳይቨርሲቲ ኣይተረኽበን ትብሉ ዘለኹም ንማንም ሰብ ኤርትራዊ ኣብ ከከተማኻ ዘሎ ኣኼባታት እቶ ሰልካ ተኻታዕ፣ ምስ ኣሕዋትካ ሓድነት ግበር፣ ህልውናኻ ኣረጋግፅ፣ ድምፅኻ ሃብ ክትብሉ ክትክእሉ ኣለኩም። ሽዑ ኢኹም ከምኡ ተገይሩ ከሎ፣ ከምኡ ምስ ተገብረ ድሕሪኡ እንድሕር ካልእ ነገር ተራእዩ ዘን ንሕና እንታይ ክንብል ንኽእል? ካልእ እዩ። ጥራሕ ዳይቨርሲቲ ኣይኮነን። ካብቶም ዳይቨርሲቲ እውን ድምፂ ሂብካ ጥራሕ ኣይኮነን። እቲ ትሰዶ ሰብ ብቑዕ ድዩ? ብቑዕ ኣይኮነን። ነዚ ኮምፕሊኬትድ ዝኾነ ነገር ክገጥሞ ይኽእል ድዩ? ክገጥሞ ኣይክእልን። ሓደ። ካልኣይ ነገር ንገዛእ ርእሱ ትራክ ሬከርድ ናቱ ከምዚ ሕጂ ሓወይ ባሻይ ክብሎ ዝፀንሐ ትራክ ሬከርድ ናይቲ ሰብ ጥንቃቐ የድሊ እዩ። ጥንቃቐ የድሊ እዩ። ቅድሚ ሕጂ ሓደገኛ ክሪሚናል ዝኾነ ነገር እንተ ደኣ ገይሩ ዋላ ካባና ምሽ ካብ ህግደፍ ድመፀ ካባና እውን እንተኾነ ልሉይ ዝኾነ ኣብ ርእሲ ሕብረተሰብ እየ ዝብል ዘለኹ፣ ኣብ ርእሲ ፖለቲካዊ ውድባት ኣይኮንኩን ዝብል ዘለኹ፣ ኣብ ርእሲ ሕብረተሰብ፣ ኣብ ርእሲ ተራ ኤርትራዊ እዚ ምፅራይ ከድልየኩም እዩ። ተረዲኩም ዘሎ? ካብቲ ጌጋታት ኩልና ኣሕዋት እንዲና ኤርትራውያን እንዲና ትብል ቃል ጥራሕ ኣይኮነትን ክትከይድ። ጥንቃቐ የድልዮ። ስለ ዝኾነ ኣነ እተን ዘድልያኒ መሊሸ እየ። እዞም ዳይቨርሲቲ ትብሉ ዘለኹም፣ ዳይቨርሲቲ ኣየማልእን ትብሉ ዘለኹም፣ ንዑ ተመሊስኩም ንኩሉ ሰብ ኣብ ከከተማኻ ዘሎ ባይቶ እቶ በልዎ። ህልውናኻ ኣርኢ። ምስቲ ዝኸይድ ዘሎ ተቓላሳይ ተቓለስ፣ ጎኒ ጎኒ ኮይንካ። እንተዘይኮይኑ ከምኡ ክትገብር ዘይትኽእል ድሕር ኮንካ፣ ሰባት ንዓይ ኢሎም ዓዲሞም በዓል ክስቶ የለውን እሞ ንዓ ዝበሃል ሕቶ ኣይከኣልን እዩ፣ ኣይከውንን እዩ። ስለዚ እቶም ዳይቨርሲቲ ንብል ዘለና እተው በልዎ ነቲ ሕብረተሰብ። መሰሎም እዩ፣ ንብረቶም እዩ፣ ቃልሶም እዩ፣ ሃገሮም እዩ። ህልውናኦም እውን ከረጋግፁ ኣለዎም። ድሕሪ እዚ ኩሉ ምግባር፣ ድሕሪ ምቅላስ፣ ድሕሪ ህልውናኦም ምርግጋፅ፣ ድሕሪ ስክፍቶም ምግላፅ እንተ ደኣ ካልእ ነገር ተገይሩ ኸዓ ኣለና፣ ኣለና ብህይወትና። ስለዚ ኣይትርዳእኒ ዩኒቨርሲቲ ኣይማለ ሓንቲ ተረኣኽዋ ስክፍታ ዝገበረትለይ ነጊረዮም እየ ዓንተይ። ናይ ሃይማኖት መራሕቲ ንዓስኻልካ ኣይፅዋዕን እዩ። ኣብ ከባቢኹም ዝርከቡ ዓበይቲ ናይ ሃይማኖት ሰባት ፀዊዕኩም ንመን ተወከልና ሕሸና ኢልኩም ንዓታቶም ጠይቅኩም ብኣታቶም ኣፖይንትድ ወይ ድማ ሓበሬታ ዝተዋህበኩም ንዖም ተእተኹም ሕሸኩም። ከምኡ ክትገብሩ ከዓ ተስፋ ኣለኒ ኣነ። ንኹሎም ከዓ ኢድኩም ኣይተእትዉ ኣብኡ። መጨረሽታ ሓንቲ ነገር ክብል ዝደሊ ኣለኒ፣ ክብላ ቀኒየ። ንስኻትኩም ካባኹም ዝበቐለ ናትኩም ብጌጋኹም ይኹን ጽቡቕኩም ካባኹም ዝመጸ ደኣ እምበር ልኽያ ናይ ደገ ወይ ኣተሓሳስባ ናይ ደገ ከተምጹ ኣብዚ እዋን እዚ ዓቢ ጌጋ እዩ። ከምቲ ባሻይ ዝብሎ ዝነበረ ንሬፈረንስ ትጥቀመሉ ኢኻ። ናይ ሓደ ጥራሕ ኣይኮነን ከዓ ናይ ኩሎም ዳይቨርሲቲ ዝኾኑ ዳይቨርሲቲ ንኣምን ካብ ኮና ከምቲ ዝብሎ ዝነበረ እሱ ናይ ስኒት ናይ መድረኽ ኩሎም ናይ ኩሎም እዩ ሬፈረንስ ክኣቱ ዘለዎ። እንተዘይኮይኑ ናይ ሓደ ሒርያ ንበይኑ ኣብ ሬፈረንስ ከተእትዎ እንድሕር መጺኻ ምልክት ሕቶ ክመጽእ ከም ምዃኑ ፍለጡ። እዞም ዓበይቲ ከምዚ ከማና ኸዓ ብዕሊ ግደፉ ንበሃል ኣለና። ግደፉ። እዞም ቆልዑ እዚኦም ካብ ተመክሮኦም ይተስኡ። ኣብ በኹሪ ሎሚ ነብሶም ወዲቦም ሰሪዖም ካብ ጌግኦም ባዕሎም ምስ ዝገብሩ ዝመሃሩሉ እሳ ጥራሕ እያ ጽብቕቲ። ከምዚ ግበሩ፣ ከምዚ ጥወይ ዝበሃል ሕቶ የለን። ይሰማዕ ኣለኹ። እንታይ ድብሉ? ብዛዕባ ኮንስቲቱሽን ትዛረቡ ዲኹም? ብዛዕባ ባንዴራ እንታይ እዩ? እዚ ሕንፍሽፋሽ ንምምጻእ ዝግበር ዘሎ ዘረባታት እዩ። ሕንፍሽፍሽ እዚ። ይኣክል ነዚ ክፈትሖ ኣይክእልን እዩ። ህዝቢ ኤርትራ ጥራሕ እዩ ዝፈትሖ። ኣብ ኢዱ ምስ ኣተወታ ስልጣን ንሕና ከም ይኣክል ካብዛ ዘለናያ ክሳዕ ንህዝቢ ኤርትራ ስልጣን ንህብ ደኣ እምበር ዝኾነ ይኹን እዚ ክንቅበል፣ እዚ ንቕበልን፣ እዚ እዩ ዝበሃል ሕቶ ናይ ይኣክል ስራሕ ኣይኮነን። እዚ ናይ ውድባት እዩ። ውድባት ተረባሪበን ዘጭነወን ደመሽመሸን ሕጂ ኣብ ይኣክል ኣምጺኻ ባንዴራ ከመይ ትርእይዋ፣ ኮንስቲቱሽን ከመይ ትርእይዋ፣ ስራሕና ኣይኮነን እዚ ክትብሉ ኣለኩም። ዓዊለ እየ ዝዛረብ ድዩ ኢልኩም ባሻይ? ንሕና እውን ዓዊልና ንዛረብ። ንሰምዖ ኣለና። እቲ ንዕኦም ደረብረቦም ኣብ ሓደ ነጥቢ ክመጽእ ዘይከኣለስ ኣብ ይኣክል መጺኡ ኣነ መርገጽኩም እንታይ እዩ? ኣብ ዓዲ ክስቶ ከምዚ ኢሎም ነይሮም። ኣነ ኸኣ ንዓኻትኩም ይኣክል ይሕዋት ብዛዕባ ባንዴራ ኮነ፣ ብዛዕባ ኮንስቲቱሽን ኮነ፣ ብዛዕባ ይኾነ ይኹን ናይ ህዝቢ ኤርትራ መሰል እዩ። ንዑናይ ክሳዕ ህዝቢ ኤርትራ፣ ህዝቢ ኤርትራ ዝበላ ክንቅበል ኢና ጥራሕ በሉ። ሕጂ ካብዛ እዚ ቦታ እዚኣ ክሳዕ ንኢሳያስ ምውዳቕ ዘውስደና ድንክል ውዕል ጥራሕ ኢና ንገብር። መስርሕ ካብዛ ዘለናያ ተቓሊስና ንኢሳያስ ስልጣን ኣብ ህዝቢ ኤርትራ ምብጻሕ ጥራሕ እያ መሰልና። ገለ ክንቅበል፣ ገለ ክንሓሪ፣ ገለ ደይመሰልና። መሰል ህዝቢ ኤርትራ ክትምንጥል። ስለምንታይ ደኣ ስልጣን ንህዝቢ ኤርትራ እያ ትብል ኣለኻ? እንድሕር ንስኻ ትውስን ኮንካ፣ እንድሕር ንስኻ ገለ ትብል ኣለኻ፣ ስለምንታይ ስልጣን ናይ ህዝቢ ትብል ኣለኻ? ስለዚ ይኣክል መስርሕ እዩ። ካብዚ ፋሕ ኢልናዮ ዘለና ተጠርኒፍና ኣተኲርና ነዚ ስርዓት እዚ ኣውዲቕና ስልጣን ንህዝቢ ምሃብ እዩ። ተደልዩ ይቕደዳ ህዝቢ ኤርትራ፣ ተደልዩ ይጨርድሞ፣ ተደልዩ ይጓሓፎ ናቱ ስልጣን እዩ። ሕጊ ስኢኑ ህዝቢ ኤርትራ ጠፊኡ ዘሎ። ስለዚ ኣብ ቃልስኹም ወስ ዘብሉኹም ሰባት ይፍተኑ ከም ዘለዉ ንርኢ ኣለና። ኢድኩም ኣክቡ ከኣ እብለኩም ኣነ። እቲ ንዓኹም ዘረብረበኩም ክትፈትሕዎ ዘይከኣልኩም ኣብ ምፍንጫል ዘእተወኩም ኣብ ውሽጢ ይኣክል ኣምጺኹም ከምዚ ዓይነት ከተርእዩ። ስለዚ ንስኻትኩም ኣቱም መንእሰያት ካባኹም ዝበቐለ ንዓኹም ዝመስል ንስኻትኩም ንህዝቢ ኤርትራ ከም ዘይትውክልዎ ተቓለስቲ ጥራሕ ከም ምዃንኩም ቅድሚ ሕጂ ዝተገብረ ዝኾነ ይኹን ነገር ህዝቢ ኤርትራ ዝፈርዶ ደኣ እምበር ንስኻትኩም ትፈርድዎ ኣይኮኑን። ኣብ ርእሲ ውልቀ ሰባት ኮነ ኣብ ርእሲ ገለ ኣብ ሰውራ እከለ ገበነኛ እዩ ኢሎምኹም ገበነኛ እዩ ክትብሉ ከለኹም ኣብ ስራሕ ናይ ካልኦት ትኣትዉ ኣለኹም። ካብታ ንስኹም ትፈልጡሎም ገበን ጥራሕ ኢኹም ክትዛረቡ ዝግባኣኩም። ትማሊ ዝነበረ ገበን ኣይትፈልጥዎን ኢኹም። ብዕድመ ዝመርሕዮም ዝፈልጥዎ ሓበሬታ ጥራሕ እዩ ዘለኩም። ንስኻትኩም ካብዛ ዝተጀመረ ዝበደለኩም ሰብ፣ ዝበደለኩም ምሁር፣ ዝበደለኩም ሓርበኛ ጥራሕ ኢኹም ኣንጻሩ ጠጠው ክትብሉ ትኽእሉ። ኩም ዝፈተነ ኣንጻሩ ብዘይ ንሕስያ ሓመዱ ስሕንዎ። ናይ ቀደም ግን ኣይትፈልጥዎን ኢኹም፣ ኣይትተናኽፍዎ። እከለ እዩ፣ እከለ እዚ ንሕድሕዶም ዝፋለጡ። ስለዚ ይኣክል ክምዕብለልና ኢሳያስ ካልኣይ ቁፅሪ። ምኽንያቱ ኣብዚ መፂፅ እዋን፣ ኣብዚ ክፉእ እዋን፣ ሰብ ዝሕረደሉ፣ ሰብ ዝጠፍኣሉ፣ ሰብ ዝንህቀሉ፣ ዓቕሉ ዝፀበበሉ፣ ትንእሽተይ እውን ክንዲ ኣድሪ ትኸውን ሽጣራ ክትጥቀሙ እንድሕር ፈጢንኩም፣ the most criminal ምዃንኩም ትፈልጡ። እዚ ከመርዑድ ኣብ ክሳድኩም ኣሎ። ሓላፍነት እነግረኩም ኣለኹ ከመያኹም። ታሪኽ ንኽትገብሩ፣ ኣብ ታሪኽ ንኽትፀሓፉ፣ ኣናብስ ኤርትራ ክትበሃሉ እንተደኣ ኮንኩም፣ ክትጥንቀቕዎ ዘለኩም ጉዳይ ኣሎ። ማንም ሰብ ንዓኻትኩም እዚኦም ናህና እንድዮም፣ እዚኦም ከምዚ እንዲ ዝብለኩም ሰብ ኣንጻሩ ጠጠው በሉ። እዚኦም ካብዚ ተወሊዶም ዋላ ካብዚ ተሰሪሖም ካብዚ ተቆንጢጦም ኢሉ ብኣኻትኩም ገይሩ ከጣቅዕ ዝፍትን ጓዓፍ ደርብዎ። ኣብ ዘይሽግርኩም ከእትውኹም እዮም። ዘይቋንቋኹም፣ ዘይሓሳባትኩም ኣብ ዕዳጋ መፂኦም ዘይዝሩብ ክዛረቡ እዮም። ይኣኽለኒ መስለኒ። ሕድሪ ጃኑ ግን ሕጂ ተቓሊሱ እዩ፣ ኣብ ዝብፅሕ እዩ፣ ክዓቢ ክቃለስ እዩ። ንይኣክል ከዓ ክሳዕ ፅንቋዕ ደሙ ክቃለሰላ ምዃኑ ይፈልጥ። ክቃለሱ ምዃኖም እዞም መንእሰያት ኣብዚ ዘለዉ ከማኻትኩም መንእሰያት እዮም ካሳቶም። ክጋገዩ ይኽእሉ፣ ከፀብቑ ይኽእሉ። ገዛኹም ከም ምዃኑ መጠንካ መቃልስትኹም ከም ምዃኖም መጠን ከማኹም መንእሰያት እዮም ኩሎም። ንዓና ኣይትረኣዩ፣ ንዓይ ኣይትረኣዩ ወይ ድማ ሓደ ክልተ፣ ከም በዓል እዚ ቆራይ መን እዩ ወዲ መሓሪ ከማቶም ኣይትረኣዩ። ንሕና ኣብዚ ዓጀው ኢና ንብል ዘለና። እዚኣ ትሕሸኩም፣ እዚኣ ትሕሸኩም ኢና ንብል ዘለና። መንእሰያት ከማኻትኩም እዮም። ሜድያ ናትኩም እዮም። ኣካላት ናይቲ ቃልሲ እዩ። ሕራይ ዝኾነ ይኹን ጉድለት ክረአ ከሎኻ ከምቲ ንስኹም ተጠንቂቕኩም ዘይትእርሙና ትብሉ ዘለኹም ተጠንቂቕኩም ከዓ ነቲ ገዛ ኣርምዎ። ካምፔን ኣንጻር እዚ ገዛ ከይትኸይዱ። ከምታ ንስኹም ለባም ዘረባ ጌርኩም ኣርሙና። ጌጋታት ክህሉ ይኽእል እዩ ትብልዎ። ኤግዛክትሊ ልክዕ ከምኣ ከዓ ነዚ ገዛ እዚ ጉድለት ኣሎ እንድሕር ኮይና ብክብረት ብስነ ስርዓት ካምፔን ዘይብሉ ክትከዱ ይላበወኩም ኣለኹ። ክልቲኡ ብክልተ ሸንኽ እዩ። እንካን ሃባን እያ ዓለም። እንካን ሃባን እያ ዓለም። ክትከብር ተኽብር። ስለዚ፣ እዚ እዩ፣ ክብለኩም ዝደሊ። ዝተረፈ ንዓኻትኩም ክገድፎ እየ። ዳይቨርሲቲ ግን እንተዘየልዓልና ይሕሸና። ነፍሲ ወከፍ ኤርትራዊ መሰል ኣለዎም። ነፍሲ ወከፍ ከተማ ኣትዩ ልክዕ ከምዛ ንዛረባ ዘለና ብዘይ ብኣና ክኸውን ዝኽእል ነገር የለን። እዝን እዝን ድልየት ኣለና ኢሉ ክምጉትን ክካታዕን ኣለዎ ኣብቲ ባይትኡ። እቲ ንሰርሖ ዘለና ባይቶ ከዓ ህዝብና ከም ድላዩ ንክዛረብ ብዘይ ዓገብ መን ኢኻ እስኻ ዘይብሉ፣ ስለምንታይ ከምዚ ትብል ዘይብሉ ባይቶ ፈጢርና ክንከይድ ኢና ንኣክል ንቃለስ ዘለና እምበር እስኻ ይትሕለፍ እስኻ ይትረፍ ኣይኮነን። ብሕርያ ዝበሃል ግን እዚ ኣረጊት ባህሊ እዩ። ጸጸዊዕካ በዓል እከለ ተሪፎም እናልካ እዚ ክኸውን ዘይክእል እዩ፣ ኣይመጽእን እዩ፣ ኣይሰርሕን እዩ፣ ደኺሙ እዩ። I hope ተን ቂር ደበላኒ ሰሚዕኩምኒ ትኾኑ፣ እተን ድሕጎሳኒ ኸ ሰሚዕኩምኒ ትኾኑ። ንይኣክል ግን ክሳዕ ናይ መወዳእታ ንጣብ ደም ክንቃለሰላ ኢና። ናይ ኣያትና ኣያታትና እያ ምሽልኩም። ኣያታትኩም ውሒዶም፣ ምኻል ስኢኖም፣ ዓዲ ርሒቖሞም፣ ጸላእቲ ተሓዋዊሶም ብትንትን ኣቢሎሞም እምበር ካብ ቀደም ውግእ ሕድሕድ ጠጠው በል ይኣክል እንዳለ ክንደይ ህይወቱ ከም ዘጥፍአ ክትፈልጡ ኣለኩም። ቃልሱ ናቱ እዩ፣ ኣይገድፎን እዩ፣ ኣይንገድፎን ኢና። ግደፍ ዶ ሎሚ ንዓኻትኩም ረኺብና፣ ንዓኻትኩም ኣጉባዝ ረኺብናሲ በይንና ሕልኽ እንዳበልና እውን ንይኣክል ኣይገደፍናያን። ስለዚ ውረስዋ፣ ዓትዕትዋ፣ ጨብጥዋ፣ ካብ መርገጽኩም ነቕ ከይበልኩም ከዓ ንቅድሚት ኪዱ። ሰውራ ኤርትራ ክልተ ገጽ ኣለዎ፣ ቁኑዕ ገጽን ዘይቁኑዕ ገጽን። ቁኑዕ ገጽ ሒዝኩም ኪዱ። ከምቲ ገሊኦም ከጸልምዎ ዝመጹ ንሰውራ ክፉእ ገጽ ጥራሕ ክህብዎ ዘለዉ ከምኡ ይኮነን። ቁኑዕ ገጽን ዘይቁኑዕ ገጽን ነይርዋ። ሃሰስ ኢልኩም ረኺብኩም ቁኑዕ ገጽ ናይቲ ቀጻልነት ክትከዱ ሓደራ ይብለኩም። ከም በዓል ቢትወደድ ገይሮም ዝተዛበጡልኩም ሰባት የለውን። መልሓሱን ዘረብኡን ይኣክል እዩ። ብምልእታ ንይኣክል ብምዕቡል ኣዘራርባ እዩ ተዛሪብዋ ዘሎ። ብምዕቡል ኣዘራርባ ተዛሪብዋ እዩ። እዚ ኸዓ ጭብጥታት እዩ። ኣያታ ብውሽጢ ቃለሱ ከም ዝነበሩ። የቐንየለይ። Thank you very much። ወሪደ ኣለኹ። ናባኻትኩም ሰሚዕኩምኒ እንደውም ወሪደ ኣለኹ። ኣብ ማይክሮፎን ገዲፈያ ኣለኹ። የቐንየለይ። ሕራይ ክዕጭጨልኩም ተደሊኹም ከዓ ክዕጭጨልኩም። ሕራይ ዕጭጨልኩም ዶ? ዋላ ኣብታ ብሉእ ዳውኩም፣ ዓባ ብሉእ ዳውኩም። እንተዘይተዛሪብኩም ከማን፣ ስምዒትና፣ ክስታይ ክንገብር ኣይና። ኣበይ ክንእረም፣ ኣበይ ክንጋገ ክንፈልጥ ኣይንኽእልን ኢና። ሕራይ ብስነ ስርዓት ጌርና ጥራሕ ዝኾነ ይኹን ንበሎ። ወሪደ ኣለኹ ኣነ፣ ሃያ ኣድሚን ናባኻትኩም። መፍትሕ እዚኣ እዩ እኮ እታ ይኣክል ክቃለሰላ ዝጸንሐ። እዚኣ እያ እታ ኮር ቫልዩ ናይዚ ይኣክል። Individual right is above any group right. As individual Eritreans, right ኣለና፣ ናህና እዩ፣ እሱ ስኢንና ኢና ንመውት ዘለና። ኢንዲቪጁዋል ራይት ስለ ዝተኸልከልና፣ ርእይቶናን ኣተሓሳስባናን ብግሩፖታት ስለ ዝተዓብለልና፣ ኣብዚ ሓደጋ ዝበጽሕና። ስለዚ ይኣክል ኮር ቫልዩ ናቱ ንሱ እዩ። Individual right is above any group, any ኣተሓሳስባ። Basic fundamental human right ናቱ እያ። ሲቲዘን ራይት እያ ኸዓ። ብኣተሓሳስብኡ ኣብ ሽግርን ኣብ መከራን ክወድቕ እዚ እዩ እቲ ጸገም ኣምጺእና ዘሎ። ስለዚ ቴንክ ዩ እቲ ብጽሕፈት ዝጸሓፍካዮ ሰብ ኣብ ሪጋ ስለ ዘየሎ እየ፣ ተኣሽሙ ገይረ፣ ይኣክል ከኣ ነዚኣ ከም ስርዓት ከም ኮር ቫልዩ ናቱ ክወስዳ፣ ተስፋ እገብር። ከምኡ እዩ ኸኣ እቲ ሓቂ። ፍትሒ ክትመጽእ እንተ ደኣ ኮይና፣ ፍትሒ ዓመጽ ብውልቀ ሰብ እያ ትጅምር፣ ደሓር ናብ ግሩፖታት ትኸይድ። ብግሩፖ ኣይኮነትን ትጅምር፣ ቅድም ብውልቀ ሰብ እያ ትጅምር። ድሕሪኡ ናብ ግሩፖታት ትኸይድ። That's what ኢሳያስ did and that's what the others did. Thank you. ኣይትመልሹሎም ወይ ስጎግዎም ወይ ከዓ ሪስፔክት ሳቂዎም እቲ ዘረባና ጽሎል እዮም ዘለዉ። ሓንጎሎም ይጠቅጠቅ ዝብል ዘሎ። ሓንጎልካ እንድሕር ጠቅጠቅ ኢሉ ኣብ ጸርፊ ገለ ገለ ኢኻ ትኸይድ። ጋዕጋዕ እዩ ዝኸውን ሓንጎልካ። ወይ ንሰብ ይኩን ክብረትኩም ኣይትሕስኑ። ስነ ስርዓት ግበር ገለ መለ ኣይትበልዎ። ባዕ ብልዎ። ሕጂ ታሽሙ ለመና ኣየድልን እዩ ሕጂ። ክንድዚ ዝኣክል መሰል ሂብኩሞም፣ ኣብ ገዞም መሰል ደይህቡ ዝመሰል ሂብኩሞም፣ ከምዚ ዓይነት፣ ደሓርካ ሕጂ ቁሩብ፣ ከም ለበዋ፣ ንሕና ነዚ ናይ ንኣክል ጉዳይና ኣብ ዝለዓለ ጥርዚ ከነብጽሕ ለይቲ ምስ መዓልቲ፣ ዲቤት እናገበርና እንዳተኻታዕና ክንከይድ፣ ተስፋ ይገብር። ናብ ወጥና ከነብል። Thank you። መን ኢኻ ደይብካ ዘለኻ? ተቐበለኒ። ዮናስ፣ ኣያ፣ ጽቡቕ ዘረባ፣ ጽቡቕ ዘረባ ኣስሚዕኻና። ለባም ዝኾነ ዘረባ ናትካ ናይ ባሻይን ብብላዕ ዘረባ፣ ካብኡ ድማ ኣተዓራቂ ዝኾነ ዘረባ፣ ጽቡቕ ዘረባ ተዛሪብኩም። ናይ ብሓቂ ደስ ትብል። ካልእ እሞ እንታይ ክንብል ንሕና? ኩሉ ኢልኩሞ እንዲኹም። ጽቡቕ ዘረባ፣ ብጣዕሚ ደስ ትብል ዮናስ። ጽቡቕ ኣስተምህሮ ምሂርኩምና። ጽቡቕ ክንድቅስና ማለት እዩ። ካልእ ዳ እንታይ ክንብል ንሕና ዳኸ ናይ ዘረባ ክእለት የብልናን። ምሂርኩምና መማህራን፣ ደስ ትብል እዩ። ኣይትሰኣኑ እየ ክብል ደልየ።